በስመ አብ ወወልድ ወመንፈስ ቅዱስ አሐዱ አምላክ ኣሜን። ቅዱስ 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 እግዚኣብሔር ኣምላክ ጎይታ ሰራዊት፣ ነመስግነካ ኣለና ጎይታ። በዛ ዕለት እዚኣ ንዝሓለኻና፣ ኣብዛ ሰዓት እዚኣ ንዘብጻሕኻና ጎይታ፣ ኩሉ መዋዕለ ህይወትና ኣሰኒኻ ባሪኽካ፣ እግዚኣብሔር ኣምላኽና ደጊፍካ ብዘብጻሕኻና ንስኻ ኢኻ እሞ ስለዚ እውን ነመስግነካ ኣለና። እዚ ኩሉ ብኣኻ ዝኾነልና እግዚኣብሔር ኣምላኽና እናዘከርና ነመስግነካ። ሕጂ እውን ብዘይ ብኣኻ ዋላ ሓንቲ የብልናን እሞ ጸግዕና ዋልታና ንስኻ ኢኻ፣ ጽላልና ንስኻ ኢኻ እግዚኣብሔር ኣምላኽና። ናባኻ ንምዕቆብ ናባኻ ንምህለል ኣለና። በዛ ሰዓት እዚኣ ምሳና ኩን፣ ጸሎትና ምህለላና ስማዕ። እግዚኣብሔር ኣምላኽና ነቶም ኩሎም ዝሓመሙ ፈውሶም፣ ነቶም ዝዓረፉ መንግስትኻ ውርሶም፣ ንዝሓዘኑ መጸናንዒ መንፈስካ ስደደሎም፣ ነቶም ተኣሲሮም ዘለዉ ብቐውሒ ሰንሰለቶም በቲኽካ ሓራ ኣውጽኣዮም። ዘላለማዊ ኣምላኽ ነቶም ንስኻ ኢኻ ንኹሉ ክትበጽሕን ክትረድእን ዝከኣለካ፣ ኩሉ ዘለካ፣ ኩሉ ትኽእል ኣምላኽ እሞ ረድኤትካ ንደሊ ኣለና። እግዚኣብሔር ኣምላኽና በዛ ሰዓት እዚኣ ስምዓና። ኦ ጎይታ፣ ስለ ህዝብና፣ ስለ ሃገርና፣ ስለ ኩሎም ቤተሰብና ኣብ ዘዘለውዎ ንለካ ናባኻ ኸኣ ነማዕብቦም ኣለና። ንዓለም ብምልእታ ድማ ኢድካ ምሕረት ክዝርግሓላ ንልምነካ ኣለና እግዚኣብሔር ኣምላኽና። ከምቲ ንሃዋርያ ዝመሃርካዮም ጸሎት ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና፣ ኣበሳና ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ምስጋናን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማህጸንኪውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ፣ ፍስሕቲ ደስ ይበልኪ። ሓጢኣትና ንኽሓድገልና ነፍቅሮ ወዱ የሱስ ክርስቶስ ምእንታና ምሕረት ለምንልና። ኣሜን። እዛ ሰዓት እዚኣ ምንባር ስጋ ጎይታና ኢየሱስ ክርስቶስ ኣብ መቓብር መፈጸምታ ሰዓት መዓልትን እያ እሞ ከምኡ እውን ድቃስ ኣምሳል ሞት ስለ ዝኾነት ከም መወዳእታ ግዜ ዕድመ ሰብ ትቑጸር። ጸሎት ኣብ ግዜ ድቃስ። ንክርስቶስ ንጉሰይን ኣምላኸይን ምስጋና ኣቕርብ ኣለኹ፣ ሓጢኣተይ ንኽሓድገለይ ከኣ እልምን ኣለኹ። መበል መዝሙር ዳዊት 130። ኦ እግዚኣብሔር፣ ካብ ዓሚቕ ናባኻ ኣእዊ ኣለኹ፣ ጎይታየ ድምፀይ ስማዕ፣ ኣእዛንካ ናብ ድምፂ ምህልላይ የቕልባ። ኦ እግዚኣብሔር፣ ኣበሳ እንተ ተቋጻጺርካስ ጎይታየ መን ደው ክብል እዩ? ግናኸ ምእንቲ ክፈርሁኻ ይቕረታ ምሳኻ ኣሎ። ንእግዚኣብሔር እጽበ፣ ንነፍሰይ ትጽበ ኣላ። ብቓሉ እውን ተስፋ እገብር ኣለኹ። ሓለፋ እቶም ወጋሕታ ዝጽበዩ ሓለውቲ፣ እወ፣ ሓለፋ እቶም ወጋሕታ ዝጽበዩ ሓለውቲ፣ ነፍሰይ ንእግዚኣብሔር ትጽበዮ ኣላ። ምሕረት ኣብ እግዚኣብሔር እዩ፣ ብዙሕ ምድሓን ከኣ ኣብኡ ኣሎ እሞ፣ ኦ እስራኤል፣ ንእግዚኣብሔር ተጸበዮ፣ ንሱ እውን ንእስራኤል ካብ ኩሉ ኣበስኡ ከድሕኖ እዩ። ሃሌሉያ። ኣሜን። ሃሌሉያ። መበል 131 መዝሙር። ኦ እግዚኣብሔር፣ ልበይ ኣይተዓበየን፣ ኣዒንተይ ከኣ ልዕል ኣይበላን፣ ኣብ ዓብይን ዘየስተውዕሎን ነገር ኣይመላለስን። ንነፍሰይ ኣህዳእክዋ፣ ስቕ ኣበልክዋ። ከም ጡብ ዝሓደገ ሕፃን ኣብ ሕቑፊ ኣዲኡ፣ ነፍሰይ ከምቲ ጡብ ዝሓደገ ሕፃን ኣባይ ከምኡ እያ። ኣታ እስራኤል፣ ካብ ሕጂ ንዘለኣለም ብእግዚኣብሔር ተስፋ ግበር። ሃሌሉያ። ኣሜን። ሃሌሉያ። መዝሙር 132። ኦ እግዚኣብሔር፣ ንዳዊት ኩሉ መከርኡ ዘክረሉ፣ ንሱ ንእግዚኣብሔር ከም ዝመሓለ፣ ቦታ እግዚኣብሔር ነቲ ናይ ያዕቆብ ስልጡን ክሳዕ ዝረክብሲ፣ ብሓቂ ናብ ድንኳን ቤተይ ኣይኣቱን፣ ኣብ መንጸፍ ዓራተይ ኣይድይብን፣ ነዒንተይ ድቃስ ንኽበሮ ዓይነይ እውን ሰለምታ ኣይህብን ኢሉ ነታ ናይ ያዕቆብ ስልጡን ከም እተመባጽዐ ዘክረሉ። እንሆ ብዛዕባኣ ኣብ ኤፍራታ ሰማዕና፣ ኣብ መሮር ያዓር ረኸብናያ። ናብ ማሕደሩ ንእቶ፣ ናብ መርገጽ እግሩ ንስገድ። ኦ እግዚኣብሔር፣ ንስኻ ታቦት ሓይልኻን ተንስእ፣ ናብ ቦታ ዕረፍትኻ ንዓ። ካህናትካ ጽድቂ ይለብሱ፣ ቅዱሳንካ ድማ እልል ይብሉ። ምእንቲ ዳዊት ባርያኻ ኢልካ ገጽ ቅቡእኻ ኣይትምለስ። እግዚኣብሔር ንዳዊት ካብ ፍረ ከርስኻ ካብ ዝፋንካ ከቐምጥ እዩ። ውሉድካ ኪዳነይ ነቲ ዝምህሮም ምስክረይን እንተሓለዉ፣ ውሉዶም ድማ ኣብ ዝፋንካ ንሓዋሩ ክቕመጡ እዮም ኢሉ ብሓቂ መሓለሉ። ካብኡ ከይርሕቕን ኣይርሕቕን እዩ። እግዚኣብሔር ንጽዮን ሓርይዋ እዩ እሞ፣ መሕደሪኡ ክትከውን በሃጋ። እዚኣ ንሓዋሩ መዕረፊተይ እያ፣ ብሂገያ እየ እሞ ኣብዚኣ ክነብር እየ። ንሲሳያ ኣጸቢቐ ክባርኾ፣ ንድኻታታ እንጌራ ከጽግቦም እየ፣ ንኻህናታ ምድሓን ከልብሶም እየ፣ ንቅዱሳና ኸኣ ብሓጎስ እልል ክብሉ እዮም። ኣብኣ ቀርኒ ዳዊት ከብቁል እየ፣ ንቁብአይ መብራህቲ ኣዳለኹ፣ ንጸላእቱ ነውሪ ከልብሶም እየ። ኣብ ልዕሊኡ ግና ዘውዲ ከንጸባርቕ እዩ። ሃሌሉያ። ኣሜን፣ ሃሌሉያ። መበል 133 መዝሙር። እንሆ ኣሕዋት ብሓደ ሓቢሮም ክነብሩስ ክንደይ ሰናይን ክንደይ ጥዑምን እዩ። ከምቲ ክቡር ዘይቲ ኣብ ርእሲ፣ ኣብ ጭሕሚ ኣሮን ናብቲ ዘፈር ልብሱ ዝወርድ እዩ። እግዚኣብሔር ኣብኣ በረኸትን ህይወትን ንዘለኣለምን ኣዚዙ እዩ እሞ፣ ከምቲ ናብ ኣኽራን ጽዮን ዝወርድ ጠሊ ሄርሞን እዩ። ሃሌሉያ። ኣሜን፣ ሃሌሉያ። መበል 134 መዝሙር። እንሆ ኣቱም ብለይቲ ኣብ ቤተ እግዚኣብሔር እትቆሙ ኩልኹም ባሮት እግዚኣብሔር፣ ንእግዚኣብሔር ባርኽዎ። ኣእዳውኩም ናብ መቕደሱ ኣልዕሉ፣ ንእግዚኣብሔር ከኣ ባርኽዎ። ሰማይን ምድርን ዝገበረ እግዚኣብሔር ካብ ጽዮን ይባርኽካ። ሃሌሉያ። ኣሜን፣ ሃሌሉያ። መበል 37 መዝሙር። ኣብ ጥቓ ርባታት ባቢሎን ተቐመጥና፣ ንጽዮን ምስ ዘከርና በኸና። መሰንቆታትና ኣብቲ ብኣ ዘሎ ዕበላት ሰቐልና። እቶም ዝማረኹና ናይ መዝሙር ቃላት ካባና ደለዩ። እቶም ሰቀይትና እውን ሓደ መዝሙር ጽዮን ዘምሩልና እናበሉ ክንሕጎስ ለመኑና። ከመይ ጌርና እሞ መዝሙር እግዚኣብሔር ኣብ ምድሪ ጓና ክንዝምር? ኢየሩሳሌም እንተረሲዐክስ የማነይቲ ኢደይ ትረስዓኒ። እንተዘይዘኪረኪ ንኢየሩሳሌም ከኣ ሓለፋ ኩሉ ሓጎሰይ እንተዘይገረያስ መልሓሰይ ኣብ ትንሓገይ ትጣበቕ። ወእግዚኣብሔር ነቶም ኣፍርሱ ክሳዕ መሰረት ኣፍርስዋ ዝበሉ ደቂ ኤዶም ብመዓልቲ ኢየሩሳሌም ዘክሮም። ኣቲ ክትዓንዊ ዘለኩ ጓል ባቢሎን፣ እቲ ሕነ ዝገበርክና ዝፈድየኪ ምስጉን እዩ። ንሕፃናትኪ ሒዙ ኣብ ከውሒ ዝጭፍልቖም ምስጉን እዩ። ሃሌሉያ። ኣሜን፣ ሃሌሉያ። መበል 138 መዝሙር። ብምሉእ ልበይ እመስግነካ፣ ኣብ ቅድሚ መላእኽቲ ምስጋናኻ እዝምር። ንቓልካ ሓለፋ ኩሉ ስምካ ኣዕቢኻዮ ኢኻ እሞ፣ ናብ ቅዱስ መቕደስካ ኣቢለ ክሰግድ፣ ንስምካ እውን ስለ ሳህልኻን ሓቅኻን ኢለ ከመስግኖ እየ። በታ ዝጸዋዕኩላ መዓልቲ መልሰለይ፣ ኣትቢዕኻኒ፣ ንነብሰይ ኣበርቲዕኻያ። ጎይታየ፣ ኩሎም እቶም ነገስታት ምድሪ ቃላት ኣፍካ ሰሚዖም ከመስግኑኻ እዮም። ክብሪ እግዚኣብሔር ዓብዪ እዩ እሞ፣ ብዛዕባ መገድታት እግዚኣብሔር ክዝምሩ እዮም። እግዚኣብሔር ልዑል እዩ እሞ፣ ንትሑት ይርእዮ፣ ንዕቡይ እውን ካብ ርሑቕ የለልዮ። ብማእኸል መከራ እኳ እንተኸድኩ፣ ንስኻ ህያው ትገብረኒ። ኢድካ ኣብ ኩራ ጸላእተይ ትዝርግሕ፣ የማነይቲ ኢድካ እውን ተድሕነኒ። እግዚኣብሔር ክፍጽመለይ እዩ። ጎይታየ፣ ጸጋኻ ንዘለኣለም ይነብር፣ ንተግባር ኣእዳውካ ኣይትሕደጎ። ሃሌሉያ። ኣሜን፣ ሃሌሉያ። መበል 141 መዝሙር። ጎይታየ፣ ናባኻ እው ኣለኹ፣ ቀልጢፍካ ምጸኒ። ክጽውዓካ ከለኹ ንድምጸይ ጽን በሎ። ጸሎተይ ኣብ ቅድሜኻ ከም ዕጣን፣ ምልዓል ኢደይ ከም መስዋእቲ ምሸት ይኹን። ጎይታየ፣ ንኣፈይ ቀፊር ግበረሉ፣ ደገ ከናፍረይ ሓሉ። ምስ ገበርቲ እከይ ረሲእነት ከይገብርስ፣ ንልበይ ናብ ክፍኣት ኣይተዘንብሎ። ኣነ እውን ካብ ጥዑም ብልዖም ኣይብላዕ። ጻዲቕ ይውቅዓኒ ለውሃት እዩ፣ ይዝለፈኒ ዘይቲ ርእሲ እዩ። ርእሰይ ኣይእበዮ፣ ጸሎተይ ግና ብእከዮም እዩ። ፈረድቶም ብገደል ምስ ጸደፉ፣ ቃላተይ ጥዑም ምዃኑ ክሰምዑ እዮም። ከምቲ ሰብ ንምድሪ ዝትልሞን ዝሓርሶን፣ ኣዕጽምትና ከምኡ ኣብ ኣፍ ሲኦል ተበተነ። ወእግዚኣብሔር ጎይታየ፣ ኣዒንተይ ናባኻ እየን፣ ኣባኻ እውከል ኣለኹ። ንነፍሰይ ኣይትኽዓዋ። ካብቲ ዘጻወድለይ መጻወድያን ካብ መፈንጠራ ገበርቲ እከይን ሓልወኒ። ኣነ ክሓልፍ ከለኹስ ረሲኣን ኣብ መጻወድዮም ይውደቑ። ሃሌሉያ። ኣሜን፣ ሃሌሉያ። መበል 142 መዝሙር። ብድምፀይ ናብ እግዚኣብሔር ኣእዊ፣ ብድምፀይ ናብ እግዚኣብሔር እምህለል ኣለኹ። ጓህየይ ኣብ ቅድሚኡ እኽዑ፣ ሽጋረይ ኣብ ቅድሚኡ እነግር። መንፈሰይ ኣብ ውሽጠይ ምስ ማህመነ፣ መገደይ ፈለጥካ። ኣብታ ዝሓልፋ መንገዲ መፈንጠራ ሓብኡለይ። ኣብ የማን ጠምት እሞ ርአ፣ ዝፈልጠኒ የልቦን፣ መዕቆቢ ሰኣንኩ፣ ንነብሰይ ግዲ ዝገብረላ የልቦን። ኦ እግዚኣብሔር፣ ናባኻ እእዊ፣ ንስኻ መዕቆብየይ፣ ኣብ ምድሪ ህዋን ግደይ ኢኻ። ኣብ ብዙሕ መከራ እየ ዘለኹ እሞ፣ ኣውያተይ ስማዕ። ሓይሎምኒ እዮም እሞ፣ ካብ ሰጎግተይ ኣናግፈኒ። ንስምካ ከማሱስ፣ ነብሰይ ካብ ማእሰርቲ ኣውፅኣያ። ሰናይ ክትገብረለይ ኢኻ እሞ፣ ጻድቃን ክኸቡኒ እዮም። ሃሌሉያ። ኣሜን፣ ሃሌሉያ። መበል 146 መዝሙር። ሃሌሉያ፣ ነፍሰየ ንእግዚኣብሔር ኣመስግኒ። ብህይወተይ ከለኹ ንእግዚኣብሔር ከመስግኖ፣ ክሳዕ ዘለኹ ንኣምላኸይ ክውድሶ እየ። ብመሳፍንቲ በቲ ክረድእ ዘይከኣሎ ወዲ ሰብ ኣይትወከሉ። ትንፋሱ ይወጽእ፣ ናብ መሬት ይምለስ። በታ መዓልቲ እቲኣ ሃቐኑ ይጠፍእ። ኣምላኽ ያዕቆብ ዝረድኤቱ፣ ተስፍኡ ኸኣ ኣብ እግዚኣብሔር ኣምላኽ ዝገበረ ሰብ እዩ። ንሰማይን ምድርን ንባሕርን ኣብኡ ዘሎ ኹሉን ዝገበረ፣ ንሓቂ ክሳዕ ዘለኣለም ዝሕሉ፣ ንጥቑዓት ፍትሒ ዘውጽኣሎም፣ ንጥሙያት እንጌራ ዝህቦም ንሱ እዩ። እግዚኣብሔር ንእሱራት ይፈትሖም፣ እግዚኣብሔር ነዒንቲ ዕዉራት ይኸፍተን፣ እግዚኣብሔር ንዝደነኑ የቕንዖም፣ እግዚኣብሔር ንጻድቃን የፍቅሮም፣ እግዚኣብሔር ንስደተኛታት የዕቑቦም፣ እግዚኣብሔር ንዘኽታምን መበለትን ይኣልዮም፣ ንመገዲ ረሲኣን ግና ይጠዋውያ። እግዚኣብሔር ንዘለኣለም ይነግስ፣ ወጽዮን ንኣምላኽኪ፣ ኣምላኽኪ ንውሉድ ወለዶ ይነግስ። ሃሌሉያ። ኣሜን፣ ሃሌሉያ። መዝሙር 147። ሃሌሉያ። ንኣምላኽና ብመዝሙር ምውዳስ ሰናይ እዩ፣ ጥዑም እዩ እሞ ምስጋና ይግባእ። እግዚኣብሔር ንኢየሩሳሌም ይሃንጽ፣ ንስዱዳት እስራኤል ይእክብ ኣሎ። ንልቦም እተሰብሩ ይፍውስ፣ ነቑሳሎም ይዝንን። ቁጽሪ ከዋኽብቲ ይቖጽር፣ ንኹላቶም በብስሞም ይሰምዮም። ጎይታና ዓብዪ እዩ፣ ሓይሉ ብርቱዕ እዩ፣ ምስትውዓሉ ወሰን የብሉን። እግዚኣብሔር ንትሑታት ይድግፎም፣ ንረሲኣን ግና ኣብ ምድሪ የውድቖም። ንእግዚኣብሔር ብምምሳው ዘምሩሉ፣ ንኣምላኽና ውዳሴ መሰንቆ ዘምሩሉ። ነቲ ንሰማያት ብደመና ዘጎልብብ፣ ንምድሪ ዝናም ዘዳሉ፣ ናብ ኣኽራን ሳዕሪ ዘብቁል፣ ነቲ ንእንስሳን ንዝምህለሉ ጨጫዊት ኳኻትን ዝምግብ ዘምሩሉ። ንሓይሊ ፈረስ ኣይብህጎን እዩ፣ በእጋር ሰብ ኣይሕጎስን። እግዚኣብሔር በቶም ዝፈርህዎ፣ ንጸጋኡ እውን ዝጽበዩ ይሕጎስ። ሃርሃር መዓጹኺ ኣጽኒዑ፣ ንደቅኺ ኣብ ማእከልኪ ባሪኽዎም እዩ እሞ፣ ዎ ኢየሩሳሌም ንእግዚኣብሔር ኣመስግኒ፣ ኦ ጽዮን ንኣምላኽኪ ወድሲ። ኣብ ወሰንኪ ሰላም ይገበር፣ ብስብሒ ስርናይ የጽግብኪ። ትእዛዙ ናብ ምድሪ ይሰድድ፣ ቃሉ ቀልጢፉ ይጎዪ። ንበረድ ከም ጸምሪ ይህብ፣ ንኣሳሒታ ከም ሓሙኽሽቲ ይብትኖ። ንበረዱ ከም ርፍራፍ ይድርብዮ፣ ኣብ ቅድሚ ቁሪኸ መን ይቐውም? ቃሉ ይሰድድ እሞ የምክኾ፣ ንፋሱ የንፍስ እሞ ማያት ይውሕዙ። ቃሉ ንያዕቆብ ስርዓታቱን ፍርድታቱን ንእስራኤል ነገረ። ንኻልኦት ኣህዛብ ከምዚ ከቶ ኣይገበረሎምን፣ ፍርድታቱ ኸኣ ኣይፈለጡን። ሃሌሉያ። ኣሜን፣ ሃሌሉያ። 148 መዝሙር። ሃሌሉያ። እግዚኣብሔር ካብ ሰማያት ኣመስግንዎ፣ ኣብ ኣርያም ኣመስግንዎ፣ ኩልኹም መላእኽቱ ኣመስግንዎ፣ ብዘለኹም ሰራዊቱ ኣመስግንዎ። ኣትን ጸሓይን ወርሕን ኣመስግናኦ፣ ኣቱም ብርሃት ከዋኽብቲ ኣመስግንዎ። ኣቱም ናይ ሰማየ ሰማያት ኣብ ልዕሊ ማያት ዘለኹም ማያትን ኣመስግንዎ። ንሱ ኣዚዙ ተፈጢሮም እዮም እሞ፣ ንስም እግዚኣብሔር የመስግንዎ። ንዘለኣለም ኣለም ኣቖሞም፣ ዘይሓልፍ ሕጊ ኸኣ ሃቦም። ንእግዚኣብሔር ካብ ምድሪ ኣመስግንዎ። ኣቱም ገበላት ባሕርን መዓሙቕን ኩልኹም፣ ኣቱም ሓውን በረድን ኣሳሒታን ግመን ተስልጥ ህቦብላን፣ ኣቱም ኣኽራንን ኮረቢትን ኩልኹም፣ ፈረይቲ ኣእዋምን ጽሕድታትን ኩልኹም፣ ኣራዊትን ኩላትኩም እንስሳን ለመም እትብሉን፣ ነፈርቲ ኣዕዋፍን ነገስታት ምድርን ኩላትኩም፣ ኣህዛብን መሳፍንትን ኩላትኩም፣ ፈረድቲ ምድርን ኣጉባዝ ጎራዙትን ዓበይቲ ምስ ንኣሽቱ፣ ስሙ በይኑ ልዑል እዩ፣ ግርምኡ ኣብ ልዕሊ ሰማይን ምድርን እዩ እሞ፣ ንስም እግዚኣብሔር የመስግንዎ። ንህዝቡ እውን ቀርኒ ኣልዓለ። ስለዚ ኩሎም ቅዱሳኑ ደቂ እስራኤል እቲ ዝቐርቡ ህዝቢ የመስግኖ ኣሎ። ሃሌሉያ። ኣሜን፣ ሃሌሉያ። ቅዱስ፣ ቅዱስ፣ ቅዱስ እግዚኣብሔር ጸባኦት ፍጹም ምሉእ ሰማያት ወምድር። ወንጌል ሉቃስ ምዕራፍ 2 ካብ ፍቕዲ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ እዚ ጻድቕ፣ ንኣምላኽ ዝፈርህ፣ ምጽንናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲሕ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤት መቕደስ መጸ። ወለዱ ነቲ ኢየሱስ ህፃን ከም ስርዓት ሕጊ ክገብርሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቐፎ፣ ንኣምላኽ እውን ከምዚ እናበለ ኣመስገነ። ኦ ጐይታይ፣ ነቲ ንኣህዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ኣዒንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ። ምስጋና ንእግዚኣብሔር ኣምላኽ ይኹን። ኣሜን። ኦ ክርስቶስ መሓረና። ምስ ሄር ኣቦኻን መንፈስ ቅዱስን ሎምን ኩሉ ሳዕን ንሰግደልካ ኣሎና። ኣሜን። Behold, I am worthy to stand before the just judge, terrified and trembling because of my many sins. For a life spent in pleasures deserves condemnation. But repent, O my soul, so long as you dwell on this earth. For inside the grave, dust does not praise, and in death no one remembers, neither in Hades does anyone give thanks. Therefore, arise from the slumber of laziness and entreat the Savior. Repent and saying, O God, have mercy on me and save me. ንኣብን ንወልድን ንመንፈስ ቅዱስን ምስጋና ይኹን። ኣሜን። If life were everlasting and the world ever existing, you would have an excuse, O my soul. But if your wicked deeds and ugly evils were exposed before the just judge, before the just judge, what would your answer? What would you give while you are lying on the bed of sins, negligent in disciplining the flesh? O God, O Christ, our God, before your awesome seat of judgment, I am terrified, and before your council of judgment I submit, and from the light of your divine radiance I tremble. I, the wretched and defiled, who lies on my bed, negligent in my life, but I can't example of the publican, beating my chest and saying, "O God, forgive me and have mercy on me." ሎምን ኩሉ ሳዕን ንዘለኣለመ ዓለም ኣሜን። O Holy Virgin, overshadow your servant with your instant help, and keep the waves of evil thoughts away from me, and raise up my ailing soul for prayer and vigil, for it has gone into a deep sleep. For you are capable, compassionate, and helpful mother, the bearer of the fount of life, my King, my God, Jesus Christ, my hope. ኦ ጐይታ፣ በዛ ለይቲ እዚኣ ንኣሞ ብዘይ ሓጢኣት ክንሓድር ሓልወና። ወኣምላኽ ኣቦታትና፣ ንስኻ ብሩኽ ኢኻ፣ በረኸትካ ኣዝዩ ብዙሕ እዩ፣ ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኦ ጐይታ፣ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኾነልና። ኣዒንቲ ኩሉ ንዓኻ ይጽበያ ኣለዋ፣ ንስኻ ኸኣ ኣብ እዋኑ መግቦም ትህቦም። ወኣምላኽናን መድሓኒናን፣ ተስፋ ኩሉ ወሰናት ምድሪ ስምዓና። ኦ ጐይታ፣ ንስኻ ኢኻ ካብዛ ዓልየት እዚ ንዘለኣለም ተድሕነናን ተዕቑበናን። ኣሜን። ኦ ጐይታ፣ ብሩኽ ኢኻ እሞ ሓቅነትካ ረዳኒ። ኦ ጐይታ፣ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጐይታ፣ ምሕረትካ ንዘለኣለም ይነብር። ኦ ጐይታ፣ ንዓይ ንተግባር ኢድካ ካብ ውሉድ ወለዶ መዕቆብየይ ስለ ዝኾንካ ኣይትንጸገኒ። ኦ ጐይታይ፣ ንዓኻ በዲለ እየ እሞ መሓረንን ንነፍሰይ ኣድሕናን እናበልኩ እጽሊ ኣለኹ። ኦ ጐይታይ፣ ኣባኻ ተወኪለ ኣለኹ እሞ ኣድሕነኒ፣ ፍቓድካ ክገብር ከኣ መሃረኒ። ንስኻ ኣምላኸይ ፈልፋሊ ህይወት ኢኻ እሞ ብብርሃንካ ድማ ኢና ብርሃን ንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ኸኣ ናብ ቅኑዓት ልቢ ትምጻእ። ጸጋን በረኸትን ምስጋና ብሓቂ ናትካ እዩ። ኦ ቅድሚ ዓለም ዝነበርካን ንዘለኣለም እትነብር ዘሎኻን ኣቦን ወልድን መንፈስ ቅዱስን፣ ንዓኻ ምስጋናን ውዳሴን ግርማን ይግባእ፣ ሎምን ኩሉ ሳዕን ንዘለኣለመ ዓለም። ኣሜን። ኦ ልዑል ጐይታ ኣምላኽ፣ ምእማንን ንስምካ ምዝማርን ሰናይ እዩ እሞ፣ ብኣኻ ምእማንን ንስምካ ምዝማርን ሰናይ እዩ እሞ፣ ምሕረትካ ኣብ ጸጽባሕ፣ ሓቅነትካ ድማ ለይቲ ለይቲ እዘንቱ። ውዳሴ ስሉስ ቅዱስ። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ካብ ቅድስት ድንግል ማርያም ዝተወልደ መሓረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ልዕሊ ዮርዳኖስ ዝተጠምቀ፣ ልዕሊ ዕንጨይቲ መስቀል ምእንታና ዝተሰቕለ መሓረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ሳልሳይ መዓልቲ ካብ ምዉታት ዝተንስአ፣ ምስጋና ናብ ሰማይ ዝዓረገ፣ ኣብ የማን ኣቦኡ ዝተቐመጠ፣ ንህያዋንን ምዉታትን ክፈርድ ከም ብሓድሽ ክመጽእ እዩ። ኦ ጐይታ መሓረና። ምስጋና ንኣቦን ንወልድን መንፈስ ቅዱስን ሎምን ኩሉ ሳዕን ንዘለኣለመ ዓለም። ኣሜን። ኦ ስሉስ ቅዱስ መሓረና። ኦ ስሉስ ቅዱስ መሓረና። ኦ ስሉስ ቅዱስ መሓረና። ኦ ጐይታ ሓጢኣትና ሕደገልና። ኦ ጐይታ በደልና ኣይትጸብጽበልና። ኦ ጐይታ ኣበሳና ይቕረ በለልና። ኦ ጐይታ ንሕሙማት ህዝብኻ ብጽሓዮም እሞ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጎይታ፣ ነቶም ዝሞቱ ኣቦታትናን ኣሕዋትናን ከኣ ነብሶም ኣዕርፍ። ኦ ጎይታ፣ ካብ ሓጢኣት ንጹህ ዝኾነ ጎይታ ርድኣና፣ ልማኖና ከኣ ተቐበለልና። ክብርን ምስጋናን ብፍጹም መዓርግ ቅድስና ንኣኻ ይግባእ። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና። ኣሜን። ከምዚ እናበልና ከነመስግነካ ድማ ብቑዓት ግበረና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ፣ ኦ ፍስሕቲ ደስ ይበልኪ፣ ሓጢኣትና ንኽሓድገልና ንፍቁር ወድኺ የሱስ ክርስቶስ ምእንታና ምሕረት ለምንልና። ኣሜን። ምስጋና ንቅድስት ድንግል ማርያም። ኦ ቅድስቲ ምልእተ ጸጋ፣ ኩሉ ግዜ ድንግል ዝኾንኪ ወላዲተ ኣምላክ ኣደ ክርስቶስ ሰላም ንብለኪ ኣለና። ምእንቲ ሓጢኣትና ክሓድገልና ናብ ፍቁር ወድኺ ጸሎትና ኣዕርግልና። ኣሜን። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስት ድንግል ሰላም ንብለኪ። ሓጢኣት ነብስና ሓዲጉ ክምሕረና ናብ ጎይታ ለምንልና። ኦ ቅድስት ድንግል ማርያም ወላዲተ ኣምላክ፣ ንደቂ ሰብ ምእንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢኣትና ክጽግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኑኤል ኣምላኽና ዝወለድክልና መመክሒት ዓሌትና ሰላምታ ነቕርበልኪ። ኦ ንድንግል ብጎይታና ኢየሱስ ክርስቶስ ዝተኣመነት ኣማላዲት ሓጢኣትና ምእንቲ ክሓድገልና ኣዘክርልና። ኦ ኣደ ሓቀኛ ብርሃን ነኽብረኪ። ኦ ቅድስቲ ድንግል ወላዲተ ኣምላኽ፣ መድሕን ዓለም ስለ ዝወለድክልና፣ መጺኡ ከኣ ንነብስና ስለ ዘድሓነና ነመስግነኪ። ኦ ጎይታናን ንጉስናን ኢየሱስ ክርስቶስ፣ ክብሪ ንዓኻ ይኹን። ንስኻ ንሃዋርያት ሞገሶም፣ ንሰማዕታት ኣኽሊሎም፣ ንጻድቃን ዕልልትኦም፣ ንቤተ ክርስቲያን ጽንዓት፣ ንሓጥኣን ሕድገት፣ ብሓደ ዝመለኮቱ ስሉስ ቅዱስ ነበስርን ንሰግደሉን ነኽብሮን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና። ኣሜን። ናይ ሃይማኖት ጸሎት፣ ጸሎት ሃይማኖት ብሓንሳብ ኮይና ንበል። ናይ ሃይማኖት ጸሎት። ኩሉ ብዝሓዘ ሰማያትን ምድርን ዝርአን ዘይርአን ዝፈጠረ ብሓደ ኣምላኽ ብእግዚኣብሔር ኣብ ንኣምን፣ ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስ ህሉው ብዝኾነ ወዲ ኣብ ዋህዱ ንኣምን። ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ኣምላኽ፣ ዝተወልደ እምበር ፍጡር ዘይኮነ፣ መለኮቱ ምስ ኣብ ማዕረ ዝኾነ፣ ኩሉ ብኡ ዝተፈጥረ፣ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና፣ ምእንቲ ሰብ፣ ምእንቲ ምድሓንና ካብ ሰማያት ዝወረደ፣ ብመንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ፣ ሰብ ኮነ። ሰብ ኮይኑ ድማ ብዘመን ጴንጤናዊ ጲላጦስ ምእንታና ተሰቕለ፣ መከራ መስቀል ተቐበለ፣ ሞተ፣ ተቐብረ፣ ኣብ ቅዱሳት መጻሕፍቲ ከም ተጻሕፈ፣ ኣብ መበል ሳልሳይ መዓልቲ ካብ ምዉታት ተፈልዩ ተንስአ፣ ንኽብሪ ናብ ሰማይ ዓረገ፣ ኣብ የማን ኣቦኡ ተቐመጠ፣ ከም ብሓድሽ ንህያዋንን ንሙታንን ክፈርድ ብኽብሪ ክመጽእ እዩ። ንመንግስቱ መወዳእታ የብሉን። ጎይታን መሕወይን ብዝኾነ ካብ ኣብ ዝሰረጸ ብመንፈስ ቅዱስ ንኣምን፣ ምስ ኣብን ወልድን ንሰግደሉን ነመስግኖን፣ ብነቢያት ዝተነገረ እዩ። ልዕሊ ኩሉ ብዝኾነት ብናይ ሃዋርያት ጉባኤ ብሓንቲ ቅድስት ቤተ ክርስቲያን ንኣምን፣ ሓጢኣት ንምስትስራይ ብሓንቲ ጥምቀት እውን ንኣምን፣ ትንሳኤ ሙታትን ንዘለኣለም ዝመጽእ ህይወትን ተስፋ ንገብር። ኦ ጎይታ፣ ጸሎትና ሰሚዕኻ ሓጢኣትና ሕደገልና። ኪርያላይሶን፣ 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 ኪርያላይሶን። ኪርያላይሶን፣ ኪርያላይሶን፣ ኪርያላይሶን። ኪርያላይሶን፣ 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 ኪርያላይሶን። ኪርያላይሶን፣ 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 ኪርያላይሶን። ኪርያላይሶን፣ ኪርያላይሶን፣ ኪርያላይሶን። ኤላይሶን። ኪርያላይሶን፣ ኪርያላይሶን፣ ኪርያላይሶን። Lord have mercy, Lord have mercy, Lord have mercy. ቅዱስ፣ ቅዱስ፣ holy, holy. ቅዱስ እግዚኣብሔር ጎይታ ሰራዊት፣ ሰማይን ምድርን ብኽብርኻን ብልግስኻን ምሉኣት እየን። ኦ ንኹሉ ትመልኽ እግዚኣብሔር ኣቦ መሓረና። ኦ ጎይታ ሰራዊት ኣምላኽ ሓያላት ምሳና ኩን። ምኽንያቱ ኣብ ግዜ ሽግርናን ጭንቀትናን ብዘይካኻ ረዳኢ የብልናን። ኦ ኣምላኽ ኣባና ሕደር፣ ንበደልና ይቕረታ ምሕረትን ግበረልና። እቲ ብድሌትን ዝገበርናዮ፣ እቲ ብፍላጥን ብዘይፍላጥን ዝሰራሕናዮ፣ ስውርን ግሁድን ዝኾነ ሓጢኣትና ምእንቲ ኣብ ልዕሌና ዝስመ ቅዱስ ስምካ ኢልካ፣ ኦ ጎይታ ይቕረ በለልና። ኦ ጎይታ ከም ምሕረትካ ምብዛሕ እምበር ከምቲ ተግባርና ኣይኹን። በከመ ምሕረትከ ኣምላክነ ወአኮ በከመ አበሳነ፣ በከመ ምሕረትከ ኣምላክነ ወአኮ በከመ አበሳነ፣ በከመ ምሕረትከ ኣምላክነ ወአኮ በከመ አበሳነ። ኦ ጎይታ፣ ከም ምሕረትካ ደኣ እምበር ከም በደልና ኣይኹን። ከምዚ እንዳበልና ከነመስግነካ ድማ ብቑዓት ግበረና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግና፣ በደልናን ኣበሳናን ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ። ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ርኽቲ ኢኺ፣ ፍረ ከርሥኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍሥሕቲ፣ ደስ ይበልኪ፣ ሓጢኣትና ንኽሓድገልና ናብ ወድኺ የሱስ ክርስቶስ ምእንታና ምሕረት ለምንልና። ኣሜን። ናይ ንስሓ ጸሎት። ኦ ጎይታ፣ ኣብዛ መዓልቲ እዚኣ ኣብ ቅድሜኻ ብተግባር ይኹን ብቓል፣ ብሓሳብ ይኹን ብኹሉ ሕዋሳትና ዝሓጣእናዮ፣ ንስኻ ርህሩህን መፍቀር ሰብን ስለ ዝኾንካ፣ ምእንቲ ቅዱስ ስምካ ኢልካ ተዓረቐናን ሕደገልናን። ኦ ኣምላኽ፣ ብሰላም ክንሓድር ሰላማዊት ለይቲ ሃበና። በዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና፣ ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ኸኣ ናይ ሰላም መልኣኽካ ለኣኸልና። ብጸጋኻን ብርህራሄኻን እቲ መፍቀር ሰብ ብዝኾነ ሓደ ወድኻ ብጎይታናን ኣምላኽናን መድሓኒናን ኢየሱስ ክርስቶስ፣ እቲ ብኡን ምስኡን ክብርን ውዳሴን ግርማን ዘሎካ ማዕሬኻ ምስ ዝኾነ ወሃቢ ህይወት መንፈስ ቅዱስን ምስጋና ይግብኣካ፣ ሕጅን ንዘለኣለም ዓለም ኣሜን። ኦ ጎይታ መሓረና፣ ምሕረትካ እውን ኣብዝሓልና። ኣብ ነፍሲ ወከፍ ሰዓትን ግዜን ሰማይን ምድርን ብኽብረት ዝሰግደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን ብሰናያት ዝተመላእኻ፣ ርህሩህን ነቶም ኣነ ዝቐዳማዮም ሓጢኣተኛታት እውን እትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ እቲ ዝጽበዮም ዘሎ ተስፋ ሰማያት ክረኽቡ ንኹሎም ናብ ድሕነት እትዕድም፣ ኦ ጎይታ፣ ኣብዛ ሰዓት እዚኣን ኣብ ኩሉ ሰዓታትን ልማኖና ተቐበል፣ ህይወትና ኣቃንዓልና፣ ትእዛዛትካ ክንገብር ምርሓና፣ መንፈስና ቀድስ፣ ስጋናን ሓሳባትናን ኣንጽህ፣ ትምኒትና እውን ስሙር፣ ሕማምና ፈውስ፣ ሓጢኣትና ሕደገልና፣ ካብ ኩሉ ክፉእ ሓዘንን ስቅያት ልብን ርድኣና። ብህልውናኦም ክንዕቀብ ብቅዱሳን መላእኽትኻ ሓልወና። ናብ ውህደት እምነት ክንመርሕ ምእንቲ ናብቲ ዘይምርመር ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ። ኣሜን። ኣሜን። እግዚኣብሔር ኣምላኽና ነመስግነካ ኣለና። ጸሎትና ተቐበለልና፣ ምህልላና፣ ገዓርና እግዚኣብሔር ኣምላኽና ኣብ ቅድሜኻ ይዕረፍ። ኣሜን። ሓጢኣትና ሓዲግካ ተዓረቐና። ኣሜን። ከም ብዝሒ ምሕረትካ እግዚኣብሔር ኣምላኽና ወሰናትና ብሰላምካ ምላእ፣ በረኸትካ ኣፍስሰልና፣ ምሕረትካ ኣውርደልና። ነቶም ዝሓመሙ ፈውሶም፣ ዝሓዘኑ ጸናንዓዮም፣ ዝሞቱ ናይ ነፍሲ ዕረፍቲ ሃቦም። ኣሜን። ተኣሲሮም ዘለዉ ድማ ፍትሓዮም፣ ልቢ ዝጨከኑ ኣራህርህ። እግዚኣብሔር ኣምላኽና ሎሚ ዕብየትካ፣ ሓይልኻ፣ ከኣልነትካ ከነስተውዕል ኣእምሮና ክፈተልና እግዚኣብሔር ንበል። ኣቡነ ዘበሰማያት፣ ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና፣ ናብ ፈተና ኣይተእትወና፣ ካብ ክፉእ ኣድሕነና እምበር፣ ናብ ፈተና ኣይተእትወና፣ መንግስትን ሓይልን ክብርን ምስጋናን ንዘለኣለም ናትካ እዩ እሞ፣ ኣሜን። እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ፣ ፍሥሕቲ ደስ ይበልኪ። ሓጢኣትና ንኽሓድገልና ናብ ፍቁር ወዱ የሱስ ክርስቶስ ምእንታና ምሕረት ለምንልና። ኣሜን። ናይ ኣጋ ምሸት ሊጦን ወይ ምስጋና። ኣምላክነ ዘዲበ ኪሩቤል ትነብር፣ እምኀበ መላእክት ታአኵት ወትሴባሕ። ዘከፈልከነ ውስተ ጽርሐ ቅዱስ ማኅደርከ ንዘከር ቅዱሳተ ስብሐቲከ ወንፍዲ ለከ ዘሰርከ ኰቴተ። ዘኵልነ ሠቅዮተ ወበኪዮተ በተአምኖ በውስተ ልብ ዘበሰማያት ምስሌከ በጤና ሠናይ መዓዛ። ኵለነ ዘእንበለ ጻዕር ወዘእንበለ ተመውኦ ወዘእንበለ ማዕቀፍ ኣእጋረነ እምላሕጽ ወኣዕይንትነ እምዓልም ወነፍስትነ እሞተ ኃጢአት ወደምረነ ምስለ እለ ድኅኑ ብከ በጸሎተ ኵሎሙ እለ እምዓለም አሥመሩከ በአሐዱ ወልድከ ዘቦቱ ለከ ምስሌሁ ወምስለ ቅዱስ መንፈስ ስብሐት ወይእዜኒ ወለዓለመ ዓለም ኣሜን። ኦ ኣብ ኪሩቤል እትነብር ኣምላኽና፣ ብትግርኛ ነዛ ሓበርናያ ጸሎት ሓፍ ንበል እስኪ ኩልና ምሳና። ዝኸኣልኩም ደው እንተትብሉ ሰናይ እሞ ኣብዚ ዘለናዮ ደው ንበል። ኦ ኣብ ኪሩቤል እትነብር ኣምላኽና፣ ብመላእኽቲ እትምስገንን እትውደስን፣ ናብ ቅዱስ መሕደሪኻ ዝኾነ ኣዳራሽ ክንኣቱ ዝዓደልካና ንስኻ ኢኻ። ምስጋና ቅድስናኻ ክንሓስብ፣ ሰናይ ናይ ሰርኪ ምስጋና ኸኣ ክንውፍየልካ፣ ንስኻ ናይ ኩልና ምሕጽንታን ልማኖን ተቐበል። ሰማያዊ ምስጢርካ ከነስተውዕል ሰናይ ጨና መኣዛ ብእምነት ሃበና። ንኹልና ብዘይ ምጭናቕን ብዘይ ስዕረትን ብዘይ መዐንቀፍን ሓሉ። ንእጋርና ካብ ምንድልሃጽ፣ ንዒንትና ካብ ንብዓት፣ ንነብስና እውን ካብ ናይ ሓጢኣት ሞት ኣድሕን። ብጸሎት ኩሎም እቶም ካብ ፍጥረት ዓለም ዘስመሩኻ ምስቶም ብኣኻ ዝደሓኑ ሓውሰና። ኣሜን። ብሓደ ወድኻ ምስኡ ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕ ንዘለኣለም ዓለም ኣሜን። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ ተሣሃለነ። በእንተ ህላዌከ እግዚኦ ተሣሃለነ። በእንተ ልደትከ እግዚኦ ተሣሃለነ። በእንተ ትስብእትከ እግዚኦ ተሣሃለነ። በእንተ ልደትከ እግዚኦ ተሣሃለነ። በእንተ ማሕፀና ዘጾረከ እግዚኦ ተሣሃለነ። በእንተ አእዳዊሃ ለገሰሳከ እግዚኦ ተሣሃለነ። በእንተ አብራኪሃ ለሐቀፋከ እግዚኦ ተሣሃለነ። በእንተ አጥባቲሃ ለሐፀናከ እግዚኦ ተሣሃለነ። በእንተ ከናፍሪሃ ለሳማከ እግዚኦ ተሣሃለነ። በእንተ ዘበአማን ዘሐዘለከ እግዚኦ ተሣሃለነ። በእንተ አእጋሪሃ ለአንሰሰዋ ምስሌከ እግዚኦ ተሣሃለነ። በእንተ ግዝረትከ እግዚኦ ተሣሃለነ። በእንተ ጥምቀትከ እግዚኦ ተሣሃለነ። በእንተ ጾምከ እግዚኦ ተሣሃለነ። በእንተ ሕማምከ እግዚኦ ተሣሃለነ። በእንተ ትሕዞትከ እግዚኦ ተሣሃለነ። በእንተ ጽፍዓትከ እግዚኦ ተሣሃለነ። በእንተ ዘሰለቡ ክዳነከ እግዚኦ ተሣሃለነ። በእንተ ቅሥፈትከ እግዚኦ ተሣሃለነ። በእንተ ኵርዓትከ እግዚኦ ተሣሃለነ። በእንተ ቀኖትከ እግዚኦ ተሣሃለነ። በእንተ ስቅለትከ እግዚኦ ተሣሃለነ። በእንተ ሞትከ እግዚኦ ተሣሃለነ። በእንተ ርግዘተ ኮበከ እግዚኦ ተሣሃለነ። በእንተ ውሕዘተ ደምከ እግዚኦ ተሣሃለነ። በእንተ ግንዘትከ እግዚኦ ተሣሃለነ። በእንተ ዝኅርከ እግዚኦ ተሣሃለነ። በእንተ ብካያ ለእምከ እግዚኦ ተሣሃለነ። በእንተ ሐዘና ለእምከ እግዚኦ ተሣሃለነ። በእንተ ገዓራ ለእምከ እግዚኦ ተሣሃለነ። በእንተ ትንሣኤከ እግዚኦ ተሣሃለነ። በእንተ ዕርገትከ እግዚኦ ተሣሃለነ። በእንተ ሥጋከ ወደምከ እግዚኦ ተሣሃለነ። በእንተ ዳግም ምጽአትከ እግዚኦ ተሣሃለነ። በእንተ ዳግም ምጽአትከ እግዚኦ ተሣሃለነ። በእንተ ዳግም ምጽአትከ እግዚኦ መሐረነ፣ እግዚኦ መሐረነ፣ እግዚኦ ተሣሃለነ፣ እግዚኦ መሐረነ፣ እግዚኦ መሐረነ፣ እግዚኦ ተሣሃለነ፣ እግዚኦ መሐረነ፣ እግዚኦ መሐረነ፣ እግዚኦ ተሣሃለነ። ኦ ዘወረድከ እምሰማይ በእንቲአነ ኣምላክነ ወመድኃኒነ። ኦ ክርስቶስ ዘወረድከ እምሰማይ በእንቲአነ። ስምዓነ ኣምላክነ ወመድኃኒነ። ኦ ዘወረድከ እምሰማይ በእንቲኣነ። ኦ ክርስቶስ። ስምዓነ ኣምላክነ ወመድኃኒነ። ኦ ዘተወለድከ እማርያም በእንቲኣነ። ኦ ክርስቶስ። ዘሰከብከ ውስተ ጎል በእንቲኣነ። ስምዓነ ኣምላክነ ወመድኃኒነ። ኦ ዘተጠብለልከ በእንቲኣነ። ኦ ክርስቶስ። ቆጽለ በለስ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ዘተገዘርከ መሰሙን ዕለት በእንቲኣነ። ኦ ክርስቶስ። ዘተምህርከ ከመ ሕፃን በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ኦ ዘለከ በበሕቅ በእንቲኣነ። ኣምላክነ ወመድኃኒነ። ኦ ክርስቶስ። ዘተኣዘዝከ ከመ ገብር በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ኦ ዘተጠመቅከ በዮርዳኖስ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘጾምከ 40 መዓልተ ወ40 ሌሊተ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ኦ ዘተመከርከ በገዳም በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘሐጸብከ እግረ አርዳኢከ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ኦ ዘኀረይከ ሐዋርያተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘአንሶሰውከ ውስተ ዓለም በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ኦ ዘአሰሩከ ድኅሪተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘሰሐቡከ ከመ በግዕ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ኦ ዘሐተቱከ ከመ ሰራቂ ወፈያት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘአቀሙከ ውስተ ዐውድ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ኦ ዘጸፍዑከ መልታሕቴከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘሰለቡከ ክዳነከ በእንቲኣነ። ስምዓነ ኣምላክነ መድኃኒነ። ክርስቶስ። ዘቀሠፉከ ዘባነከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘአልበሱከ ከለሜዳ ዘለይ በእንቲኣነ። ስምዓነ ኣምላክነ መድኃኒነ። ክርስቶስ። ዘተቈራዕከ ርእሰከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘአስተቄጸሉከ አክሊለ ሦክ በእንቲኣነ። ስምዓነ ኣምላክነ መድኃኒነ። ክርስቶስ። ዘአጾሩከ መስቀለ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘቀነዉከ እደዊከ ወእገሪከ በእንቲኣነ። ስምዓነ ኣምላክነ መድኃኒነ። ክርስቶስ። ዘሰቀሉከ ዲበ ዕፅ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘአስተዩከ ቢራ ዘምስለ ሞት በእንቲኣነ። ስምዓነ ኣምላክነ መድኃኒነ። ክርስቶስ። ዘተዐገሥከ ጽዕለተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘጥዒምከ ሞተ በእንቲኣነ። ስምዓነ ኣምላክነ መድኃኒነ። ክርስቶስ። ዘተረገጽከ ጎበከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘአውሐዝከ ደመ ወማየ በእንቲኣነ። ስምዓነ ኣምላክነ መድኃኒነ። ክርስቶስ። ዘአውረዱከ መስቀለ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘገነዙከ ዮሴፍ ወኒቆዲሞስ በእንቲኣነ። ስምዓነ ኣምላክነ መድኃኒነ። ክርስቶስ። ዘወደዩከ ውስተ ዝኅር በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘተንሣእከ አመ ሣልስት ዕለት በእንቲኣነ። ስምዓነ ኣምላክነ መድኃኒነ። ክርስቶስ። ዘዐረግከ ውስተ ሰማያት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘፈነውከ መንፈሰከ በእንቲኣነ። ስምዓነ ኣምላክነ መድኃኒነ። ክርስቶስ። ዘትመጽእ ዳግመ በስብሐት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘትኴንን ሕያዋነ ወሙታነ በእንቲኣነ። ስምዓነ ኣምላክነ መድኃኒነ። ክርስቶስ። ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ኦ ክርስቶስ። ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ መድኃኒነ። ተስፋሆሙ ለኵሎሙ ኣጽናፈ ምድር። ኣምላክነ ወመድኃኒነ። ኦ ክርስቶስ፣ ኦ ክርስቶስ። ወካዕበ ናስተበቍዓ ለንግሥተ ኵልነ ማርያም እምነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ። ንስእል ወነኀሥሥ ናስተበቍዕ ወንወድስ በተአምሪሃ ብዙኅ ለእመ ጸባኦት ንጉሥ እለ ትነብሩ ተንሥኡ ለተረምሞ አውሥኡ ማርያም በቃለ ስብሐት ጸውዕዎሙ ወአጽምዑ ተአምረ ድንግል ከመ ትስምዑ። ጸልዩ ቅድመ ሥላሴ ቅድስት ድንግል ወላዲተ አብ ቡርክት አንቲ ማርያም፣ ቡርክት አንቲ ማርያም፣ ሠናይት አንቲ ማርያም ወቡሩክ ፍሬ ከርሥኪ መድኃኔ ኵሉ ዓለም። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህልከ። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህልከ። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህልከ። ለከ ንፌኑ ስብሐተ ወለከ ናዐርግ። መሐረነ መሐሪ ኃጢአተነ አስተስሪ። ወአድኅነነ። ወተማኅፀን ነፍስነ ወሥጋነ። ክርስቶስ ወልደ እግዚአብሔር። አምላክነ። መድኃኒነ። ኢየሱስ ክርስቶስ ተሣሃለነ። በብዝኃ ምሕረትከ። ደምስስ አበሳነ። ወፈኑ ሣህለከ ላዕሌነ። እስመ እምኀቤከ ሣህል። ሃሌሉያ መሐረነ መሐሪ። ወተሣሃለ። አብ ሣህለከ መሐሪ። ኢታጥፍአነ ተዘኪረከ ዘትካት። በምሕረትከ። እስመ መሐሪ አንተ። ወብዙኅ ሣህልከ ለኵሎሙ እለ ይጼውዑከ። ይጼውዑከ በጽድቅ። ሰማዒ ወትረ። ከሃሊ ዘውስተ አድኅኖ። ከሃሊ ዘውስተ አድኅኖ። ለአምላክነ ጻድቅ እስመ ጽድቅ ቃሉ። ንስአሎ ለአብ። ይፌኑ ለነ ሣህሎ። እስመ አብ የአክል ለዘሰአሎ። ሃሌሉያ። ስብሐት ሎቱ ይደሉ። ለክርስቶስ ለእግዚአ ኩሉ። ሃሌሉያ፣ ሃሌሉያ። ወይእዜኒ መኑ ተስፋየ። አኮ እግዚአብሔር። ውስተ እዴከ እግዚኦ አማኅፅን ነፍስየ። አበ አምላከ ምሕረት። አማኅፅን ነፍስየ። አበ ንጉሠ ስብሐት። አማኅፅን ነፍስየ። በእግዚእ ወአምላክየ። አማኅፅን ነፍስየ። እምኩሉ ምግባር እኩይ አድኅና ለነፍስየ። አምላከ ምሕረት። አማኅፅን ነፍስየ። ንጉሠ አማኅፅን ነፍስየ። አማኅፅን ነፍስየ። እምኩሉ ምግባር እኩይ አድኅና ለነፍስየ። አበ አምላከ ምሕረት። አማኅፅን ነፍስየ። አበ ንጉሠ ስብሐት። አማኅፅን ነፍስየ። በእግዚእየ ወአምላክየ። አማኅፅን ነፍስየ። እምኩሉ ምግባር እኩይ አድኅና ለነፍስየ። ንስአሎ። ንስአሎ። ናስተምህሮ። ለአምላክነ ጻድቅ እስመ ጽድቅ ቃሉ። ንስአሎ ለአብ። ዘይክል ኩሎ ወአልቦ ዘይሰአኖ። አምላከ ነዳያን ረዳኤ ምንዱባን። ንዒ ናቤከ ተማኅፀነ። ዘይክል ኩሎ ወአልቦ ዘይሰአኖ። አምላከ ነዳያን ናዛዜ ሕዙናን። ናቤከ ተማኅፀነ። ዘይክል ኩሎ ወአልቦ ዘይሰአኖ። አምላከ ነዳያን ወተስፋ ቅቡጻን። ንዒ ናቤከ ተማኅፀነ። ወበከመ ዐቀብከነ እምነግህ እስከ ሰርክ ዕቀበነ እግዚኦ እምሰርክ እስከ ነግህ። ወበከመ ዐቀብከነ እምነግህ እስከ ሰርክ ዕቀበነ እግዚኦ እምሰርክ ወእስከ ነግህ። ወበከመ ዐቀብከነ እምነከ እስከ ሰርክ ዕቀበነ እግዚኦ፣ እምሰርክ እስከ ነግህ። ተሣሃልከ እግዚኦ ምድረከ፣ ሃሌሉያ። ስማዕ ጸሎተነ ወስእለተነ ወስረይ ኵሎ ኃጢአተነ። ስማዕ ጸሎተነ ወስእለተነ ዘሰማዕኮ ጸሎቶ ወስእለቶ ለዕዝራ። ተወከፍ ጽላለ ሰላምከ ሀበነ ወማእከሌነ መዓተከ እምኔነ። ሃሌሉያ። ሰአል ለነ ጊዮርጊስ ኀበ እግዚአብሔር ወጸሊ በእንቲአነ። ሐረድዎ ገመድዎ ዘረዉ ሥጋሁ ከመ ሐመድ ወወሰድዎ በዘባነ ገጸ ምድር አንሥአ እሙታን። አባ ጊዮርጊስ በሰላም ዐደወ መንግሥተ እግዚኦ ሣህልከ፣ ሃሌሉያ። ማኅደረ ሰላምነ ቅድስት ደብተራ እሞሙ ለሰማዕት ወእኅቶሙ ለመላእክት ንዑ ንስግድ ኵልነ ኀበ ማርያም። መልአከ ባርከኒ አባ ሕንጻ በረከትከ በእንተ ሰላማ ለቅድስት ቤተ ክርስቲያን። አባ ባርከኒ ሕንጻ በረከትከ። መልአከ ሰላምነ ሊቀ መላእክት ሚካኤል ሰአል ወጸሊ በእንቲአነ። አዕርግ ጸሎተነ ቅድመ መንበሩ ለንጉሥ ዐቢይ። ገብርኤል አብሰራ ለማርያም ወይቤላ ትወልዲ ወልደ ወይነግሥ ለቤተ ያዕቆብ ለዓለም ወአልቦ ማኅለቅት ለሰላሙ። ኀቤየ እንቲአየ ሠናይት ርግብየ መዓዛ አፉሃ ከመ ኮል ወኵሉ ነገራ መሰል። ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሀሉ ማእከለክሙ። ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሀሉ ማእከሌክሙ። ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሀሉ ማእከለክሙ። ንዑ ንስግድ ወንግደድ ላቲ ንትፈሣሕ ወንትሐሠይ ባቲ እስመ እመ አምላክ ይእቲ ድንግል ናቲሃ አክለቲ ዛቲ ይእቲ ትንቢቶሙ ለነቢያት ሞገሰ ስብከቶሙ ለሐዋርያት እሞሙ ለሰማዕት ወእኅቶሙ ለመላእክት ናቲ ይደሉ ክብሪ ወስብሐት ወለወልድ ኣምልኮ ወስግደት በምድሪ ወሰማያት በባሕር ወበቀላት ለዓለመ ዓለም። ሰላም አብ ወወልድ ወመንፈስ ቅዱስ ሞገሰ መስቀሉ ወሀብተ ረድኤቱ ወፍቅራ ለእግዝእትነ ማርያም ወትረ ይርሐቅ እምኔየ ወእምነ ኩልክሙ። እግዚእ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። ዘእግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ። በእንተ ማርያም መሐረነ ክርስቶስ በእንተ ማርያም መሐረነ ክርስቶስ በእንተ ማርያም መሐረነ ክርስቶስ በእንተ ማርያም መሐረነ ክርስቶስ ማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ በእንተ ማርያም መሐረነ ክርስቶስ በእንተ ማርያም መሐረነ ክርስቶስ በእንተ ማርያም መሐረነ ክርስቶስ በእንተ ማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ በእንተ ማርያም መሐረነ ክርስቶስ በእንተ ማርያም መሐረነ ክርስቶስ በእንተ ማርያም መሐረነ ክርስቶስ በእንተ ማርያም መሐረነ ክርስቶስ። ሚካኤል መሐረነ ክርስቶስ። በእንተ ሚካኤል መሐረነ ክርስቶስ። በእንተ ሚካኤል መሐረነ ክርስቶስ። በእንተ ገብርኤል መሐረነ ክርስቶስ። በእንተ ገብርኤል መሐረነ ክርስቶስ። በእንተ ገብርኤል መሐረነ ክርስቶስ። በእንተ ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ ክርስቶስ። በእንተ መላእክት መሐረነ ክርስቶስ። በእንተ መላእክት መሐረነ ክርስቶስ። በእንተ መላእክት መሐረነ ክርስቶስ። በእንተ ነቢያት መሐረነ ክርስቶስ። በእንተ ነቢያት መሐረነ ክርስቶስ። በእንተ ነቢያት መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። በእንተ ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ ክርስቶስ። በእንተ ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ ክርስቶስ። በእንተ ጻድቃን መሐረነ ክርስቶስ። በእንተ ጻድቃን መሐረነ ክርስቶስ። በእንተ ጻድቃን መሐረነ ክርስቶስ። በእንተ ሰንበት መሐረነ ክርስቶስ። በእንተ ሰንበት መሐረነ ክርስቶስ። በእንተ ሰንበት መሐረነ ክርስቶስ። በእንተ ሰንበት መሐረነ ክርስቶስ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። ሰአሊ ለነ ማርያም ምሕረተ ወልድ ሐውጸነ ማርያም። ሰአሊ ለነ ማርያም ለለሰዓቱ ተግባረ እደዊሁ ለወልድ ንጥፋእ በከንቱ ኩሎ መዓልተ ወኩሎ ሌሊተ ብዙኃ ኃጢአተ ዘገበርነ በእንተ ማርያም እምከ ስረይ ለነ። እግዚኦ። እግዚኦ ይቀፎሙ ለኵሎሙ ሕዝበ ክርስቲያን እግዚኦ አእላፍ ነፍሳተ አግብርቲከ ወአእማቲከ እግዚኦ ይቀባ ለሀገሪትነ ኤርትራ እግዚኦ ይቀባ ለዛቲ ሀገር እግዚኦ ይቀባ ለመቅደስነ ደብረ ሰላም። ቅዱስ እግዚኣብሔር ኣምላኽና ምህልላና ጸሎትና ገዓርና ተቐበለልና። እግዚኣብሔር ኣምላኽና ኣብ ቅድሜኻ ክንቀውም ብዓይኒ ምሕረትካ ደኣ እምበር እንበቅዕ ኣይኮናን እሞ ምስ ኩሉ እንታና ተቐበለና። ናባኻ ገጽና ክንገብር እግዚኣብሔር ኣምላኽና ምሕረትካ ተፍሰልና ኣምላኽ ኢኻ እሞ ነዚ እሙን ቃል እዚ ተኣሚንና ናባኻ ንቐውም፣ ንጥምት፣ ናባኻ ንጠርዕ፣ ናባኻ ነእዊ ኣለና እሞ ስምዓና እግዚኣብሔር ኣምላኽና። መዓትካ ናብ ምሕረት፣ ቁጥዓኻ ናብ ትዕግስቲ ምለሰልና እግዚኣብሔር ኣምላኽና። ዝኾነት ትኹን ኢድ ከተልዕላ ዘይከኣለት ብዘይካኻ ካልእ ከኣልያ ዘይትከኣል መከራ ወሪዳ ኣብ ዓለም እሞ ሎሚ እግዚኣብሔር ኣምላኽ ኢድካ ኢድ ምሕረት ንደሊ ኣለና። ወእግዚኣብሔር ኣምላኽና ፈተናኻ ኣይተንውሓልና፣ ከይንሕለል ኣይትግደፈና እግዚኣብሔር ኣምላኽ። ወጎይታ ነቶም ኩሎም ሓሚሞም ዘለዉ በዚ ግዜ እውን ብኻልእን ኢድካ ኢድ ምሕረት ዘርግሓሎም። ነቶም ዝዓረፉ ነብሳት መንግስትኻ ኣውርሶም። ነቶም ዝሓዘኑ መጸናንዒ መንፈስካ ስደደሎም። ተኣሲሮም ዘለዉ ኩሎም ድማ ፍትሓዮም እግዚኣብሔር ኣምላኽ። ወጎይታ ንብዓት እቶም ኩሎም ብኩሉ ምኽንያታት ዝበኽዩን ዝነብዑን ናባኻ እህ ክብሉ ዝሓድሩ ዘለውን ድረስ እግዚኣብሔር ኣምላኽና። ወእግዚኣብሔር ኣምላኽና ንሃገርና ክልልቲ ብግርማ ሕጽርቲ መንፈስ ቅዱስ በላ። ኣብ ወሰናስና ሰላም ኩዖ እግዚኣብሔር ኣምላኽ። ብበረኸት ኣጽግበና፣ ዝሓለፈ መከራ ይኣኽለኩም በለና እግዚኣብሔር ኣምላኽና። ካብ ሕማምን መከራን ጥሜትን ዘድሕነና። ወጎይታ ልቢ እቶም ዝጨከኑ ኣራህርህ። ኩሉ ብንስሓ ክምለስ ኢኻ ትጽበ ኣምላኽ እሞ ይኣኽለኩም ዝብል ናይ እምኒ ልቢ ውፂኻ ናይ ስጋ ልቢ ክትህብ እግዚኣብሔር ኣምላኽና ንልምነካ ኣለና። ቅዱስ እግዚኣብሔር ኣምላኽና ስለ ኩሉ ንልምነካ፣ ስለ ኩሉ ነመስግነካ። ከምቲ ንሃዋርያ ዝመሃርካዮም ጸሎት ኣብ ሰማያት ትነብር ኣቦና ናብና ድማ ንጽዋዓካ ኣለና። ኣብ ሰማያት ትነብር ኣቦና ስምካ ይቀደስ፣ መንግስትኻ ትምጻእ፣ ፍቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ምስጋናን ንዘለኣለም ናትካ እዩ እሞ ኣሜን። ኦክሲ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ ድንግል ኢኺ። ኣደ እግዚኣብሔር ጎይታ ሰላም ሰላም ለኪ ኣለኹ። ንስኺ ካብ ኣንስቲ ብሩኽቲ ኢኺ፣ ፍረ ከርስኺ ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ደስ ይበልኪ፣ ሓጢኣትና ንኽሓድገልና ንፈርዎ ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ስምዓ። ቅዱስ መሐረነ፣ ስሉስ ቅዱስ ማከን፣ ስሉስ ቅዱስ ተሰረነ። ጸጋ ዝተመላኺ ኦ ድንግል ማርያም ደስ ይበልኪ፣ ደስ ይበልኪ፣ ደስ ይበልኪ። እግዚኣብሔር ምሳኺ እዩ። ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ንስሉስ ቅዱስ ኣብን ወልድን መንፈስ ቅዱስን ክብሪ ምስጋና ንግባእ ሎምን ኩሉ ሳዕን ዘለዓለም ዓለም ኣሜን። እግዚኦ። ሰላም ለኩልክሙ። ኦ ጎይታና እግዚኣብሔር ኢየሱስ ክርስቶስ ኣምላኽና፣ ንቅዱሳን ደቀ መዛሙርትኻ ንጹሓን ሃዋርያትካ ነዚ ንስኻትኩም እትርእይዎ ዘለኹም ብዙሓት ነቢያትን ጻድቃናትን ክርእዩ ደለዩ ግና ኣይረኣዩን። ነዚ ንስኻትኩም ትሰምዑ ዘለኹም ክሰምዑ ደለዩ ግና ኣይሰምዑን። ናታትኩም ግና ዝርእያ ዘለዋ ኣዒንትኹም ዝሰምዓ ዘለዋ ኣእዛንኩም ብፁዓት እየን ዝበልካዮም ንዓና እውን ከማታቶም ቃል ቅዱስ ወንጌልካ ብጥብኣት ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና። ቤተ ወንጌል ቅዱስ። ለሰማያ ወንጌል። ቅዱስ እግዚኣብሔር ኣምላኽና ብሞት ንዝቐደሙና ኣዕርፎም፣ ንዝሓመሙ እውን ብቕልጡፍ ኣሕውዮም። ናይ ኩልና ህይወት፣ ናይ ኩልና ተስፋ፣ ናይ ኩልና መድሃኒት፣ ናይ ኩልና መተንስኢ ንስኻ ስለ ዝኾንካ ንዓኻ ምስጋና ክሳብ ኣርያም ነቕርብ ኣለና፣ ሎሚ ኩሉ ሳዕ ንዘለኣለም ዓለም። ወንሰግድ ውስተ መካን ኀበ ቆመ እግረ እግዚእነ። ተንሥእ እግዚኦ ውስተ ዕረፍትከ አንተ ወታቦተ መቅደስከ። መዝሙር ዳዊት 132 ቁጽሪ 6ን 7ን። እንሆ ብዛዕባኣ ኣብ ኤፍራታ ሰማዕና፣ ኣብ መሮር የዓር ረኸብናያ። ናብ ማሕደሩ ንእቶ፣ ኣብ መርገጽ እግሩ ንስገድ። ኦ እግዚኣብሔር፣ ንስኻን ታቦት ሓይልኻን ተንሥእ፣ ናብ ቦታ ዕረፍትኻ ንዓ። ወንሰግድ ውስተ መካን ኀበ ቆመ እግረ እግዚእነ። ተንሥእ እግዚኦ ውስተ ዕረፍትከ አንተ ወታቦተ መቅደስከ። ወንሰግድ ውስተ መካን ተንሥእ እግዚኦ ውስተ ዕረፍትከ አንተ ወታቦተ መቅደስከ። ወንሰግድ ውስተ መካን ኀበ ቆመ እግረ እግዚእነ። ተንሥእ እግዚኦ ውስተ ዕረፍትከ አንተ ወታቦተ መቅደስከ። ወንሰግድ ውስተ መካን ኀበ ቆመ እግረ እግዚእነ። ተንሥእ እግዚኦ ውስተ ዕረፍትከ አንተ ወታቦተ መቅደስከ። ወንሰግድ ውስተ መካን ኀበ ቆመ እግረ እግዚእነ። ተንሥእ እግዚኦ ውስተ ዕረፍትከ አንተ ወታቦተ መቅደስከ። ልዑል እግዚኣብሔር ኣምላኽና ብኩሉ መንፈሳዊ በረኸት ንኩልና ይባርኸና፣ ንቐድሰና። ንኩሉ ሰዓዕ ብምፍራህ ብምቅጥቃጥን ምስ ዘገልግልዎ፣ በብሰዓቱ በብግዜኡ ምስ ዘመስግንዎ መላእኽቲ ሕብረት ዘለዎ ይግበረልና፣ ሎምን ኩሉ ሰዓዕ ንዘለዓለም ዓለም ኣሜን። ኦ እግዚኣብሔር ኣምላኽና መድሓኒና መፍቀር ሰብ ንቅዱሳን ደቀ መዛሙርትኻን ኣገልገልትኻ ንጹሃን ሃዋርያትካን ክሳዕ ወሰን ዓለም ዝሰደድካዮም ንስኻ ኢኻ። ናይ መንግስትኻ ወንጌል ክምህሩን ክሰብኩን፣ ኣብ ውሽጢ ህዝብኻ ዘሎ ኩሉ ደውየን ኩሉ ሕማምን ከሕውዩን፣ ካብ ዓለም ዝነበረ ሕቡእ ምስጢርካ ክምህሩን ዝለኣኽካዮም ንስኻ ኢኻ። ሕጂ ኸኣ ጎይታናን ኣምላኽናን ብርሃንካን ጽድቅኻን ለኣኸልና። ናይ ልብናን ናይ ሕልናናን ኣዒንቲ ኣብርሃልና። ቃል ቅዱስ ወንጌልካ ብጥበባት ክንሰምዕ ዝበቓዕና ግበረና። ከም ሰማዕናዮ ክንሰምዕ፣ ከም ሰማዕናዮ ክንሰርሕ እምበር ክንሰምዕ ጥራይ ኣይኹን። ኣብ ክንዲ ሓደ 30፣ 60፣ 100 ሰናይ ፍረ ኣብ ህይወትና ክፈሪ ባርኸና። ናይ ህዝብኻ ኣበሳ ክትሓድግ ንመንግስተ ሰማያት እውን ዝተዳለና ክንከውን። ሃሌሉያ። ቁሙ ወአስምዑ ወንጌል ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ። ሉቃስ ቃለ ወልደ እግዚአብሔር። ስብሐት ለክርስቶስ እግዚእ ኩሉ ግዜ። ኩሉ ግዜ ይምሓረና፣ ኩሉ ግዜ ይቕረ በሃሊ ኣምላኽ ይቕረ ይበለና፣ ብሕገ ወንጌሉ የቑመና፣ ንጸድቀሉ ኣእምሮ ይዓድለና፣ ሰሚዕና ምግባር የብቅዓና፣ ክንዲ ሓደ 30፣ 60፣ 100 ሰናይ ፍረ ክንፈሪ እግዚኣብሔር ኣምላኽና ይባርኸና፣ መዓቱ ናብ ምሕረት ቁጥዑ ናብ ትዕግስቲ ይመልሰልና። ኦ እግዚኣብሔር ኣምላኽና ኣብ ዓለምና ደሚኑ ዘሎ ሕማም ድማ የልዕለልና። እግዚኣብሔር ኣምላኽና ነቶም ዝሓመሙ ፈውሶም፣ ዝደኸሙ በርትዓዮም፣ ነቶም ተኣሲሮም ዘለዉ ፍትሓዮም፣ ልቢ ዝጨከኑ ኣራህርህ። እግዚኣብሔር ኣምላኽና ፍቕርኻን ሰላምካን ኣውርደልና። ንበል። ኣቡነ ዘበሰማያት ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልና፣ ናብ ፈተና ኣይትሕደገና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል፣ ብስጋኺ ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ። ፍረ ከርስኺ ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ቅድስቲ ደስ በልኪ። ሓጢኣትና ንሓድገልና ኢየሱስ ክርስቶስ። ኦ ወንጌል መንግስተ ሰማያት መንግስቱ ጽድቅን እተበስር ዘወፍየኒ ወፍየካ ኣለኹ። ቀሪባ ኣላ እሞ ኣሚንኩም ተነስሑ። ኣውሎጂዮስ ኢየሱስ ክርስቶስ ወዲ ህያው እግዚኣብሔር ናይ ጎይታናን መድሓኒናን ኢየሱስ ክርስቶስ ሃዋርያን ኣገልጋልን ዝኾነ ካብ ወንጌል ሉቃስ ዝንገር ቃል ባርኸን። ክብሪ መንግስቱ ክብርን ምስጋናን ይግባእ ሎምን ኩሉ ሳዕ ንዘለኣለም ዓለም ኣሜን። ወንጌል ሉቃስ ምዕራፍ 24 ካብ ፍቕዲ 13 9። እንሆ ኸዓ በታ መዓልቲ እቲኣ ክልተ ካባታቶም ካብ ኢየሩሳሌም 60 ስታድዮስ ዝምርሓቓ ኤማሁስ ናብ እትበሃል ዓዲ ይኸዱ ነበሩ። ንሳቶም ከኣ በቲ ዝኾነ ኩሉ ነገር ንሕድሕዶም ይዘራረቡ ነበሩ። ኾነ ድማ ክዘራረቡን ክመራመሩን ከለዉ ኢየሱስ ባዕሉ ቀሪቡ ምሳታቶም ከደ። ከየለልይዎ ግና ኣዒንቶም ተሰዊረን ነበራ። ንሱ ድማ እዚ እናኸድኩምን እናጎሄኹምን ንሕድሕድኩም እትዛረብዎ ዘለኹምሲ ዘረባስ እንታይ እዩ? በሎም። ሓደ ካባታቶም ቀሌጳ ዝስሙ፣ በዘን መዓልታት እዚኣተን ነዚ ኣብ ኢየሩሳሌም ዝኾነ ነገር ዘይትፈልጥሲ ንስኻ በይንኻ ዶ ኣብኣ ጋሻ ኢኻ? ኢሉ መለሰሉ። ንሱ ኸዓ ጎይታይ እንታይ እዩ? በሎም። ንሳቶም በልዎ፣ እዚ ናይ ኢየሱስ ናዝራዊ ነገር ኣብ ቅድሚ ኣምላኽን ኩሉ ህዝብን ብግብርን ብቓልን ከኣሊ ነቢዩ ዝነበረ ሰብኣይ፣ ሊቃውንቲ ካህናትን ዓበይትን ናብ ፍርዲ ሞት ኣሕሊፎም ከም ዝሃብዎ ከም ዝሰቐልዎን፣ ንሕና ግና እቲ ንእስራኤል ዘድሕን ንሱ እዩ ኢልና ተስፋ ንገብር ኔርና። ምስናይ እዚ ኩሉ ኸኣ እዚ ካብ ዝኸውን ሎሚ ሳልሰይቲ መዓልቲ እያ። ግናኸ ካባታትና ኣንስቲ ናብ መቓብር ኣንጊሀን ነበራ እሞ ኣስተንከራና። ስግኡ ምስ ሰኣና ኸኣ ህያው ምዃኑ ዝነገርወን ራእይ መላእኽቲ ከም ዝረኣያ መጺአን ነገራና። ካባና ገለ ሰባት ናብ መቓብር ከዱ፣ ከምቲ እተን ኣንስቲ ዝበልኦ ኮይኑ ረኸቡ፣ ንዕኡ ግና ኣይረኣይዎን። ንሱ ድማ፣ ኣቱም ነቢያት ብዝተዛረብዎ ኩሉ ንምእማን ልቦም ዝደንጎየ ዓያሹ፣ ክርስቶስ እዚ ሓሳረ መከራ እዚ ክጸግብ እሞ ናብ ክብረቱ ክኣቱ ናይ ግዲ ደይኮነን በሎም። ካብ ሙሴን ኩሎም ነቢያትን ሒዙ ኸኣ እቲ ብዛዕባኡ ኣብ ኩሉ ጽሕፈት ዘሎ ክትርጉመሎም ጀመረ። ናብታ ዝኸድዋ ዘለዉ ዓዲ ምስ ቀረቡ ኸኣ ከም ዝሓልፍ መሰለ። ንሳቶም ግና መስዩ፣ ጸሓይ እውን ዓሪባ እያ እሞ ምሳና ሕደር ኢሎም ተጋደልዎ። ንሱ ኸኣ ምሳታቶም ክሓድር ኣተወ። ኮነ ድማ ምሳታቶም ኣብ መኣዲ ምስ ተቐመጠ እንጌራ ኣልዒሉ ባረኸ፣ ቆረሰ እውን፣ ቆሪሱ እውን ሃቦም። ሽዑ ኣዒንቶም ተኸፍታ እሞ ኣለለይዎ፣ ንሱ ግና ካባታቶም ተሰወረ። ንሕድሕዶም ከኣ እቲ ኣብ መንገዲ ክንዘራረብን እተን ጽሑፋት ክትርጉመልና እንከሎ ዶ ግዳ ልብና ኣይነደን ኣይነበረን ተባሃሃሉ። ካብ ኦሪትን ካብ ነቢያትን ሓንቲ ቃል ካብ እትወድቕ ሰማይን ምድርን ክሓልፍ ይቐልል። ንኣምን ቃል ቅዱስ ወንጌል። ጎይታናን ኣምላኽናን መድሓኒናን ኢየሱስ ክርስቶስ ካብ ምዉታት ድሕሪ ምትንስኡ ናብ ሰማያት ቅድሚ ምዕራጉ ንሃዋርያ ዝነገሮም ካብ መጽሓፈ ኪዳን እዚ በረኸቱን ምሕረቱን ምስ ኩልና ህዝበ ክርስቲያን ይኹን፣ ምስለ ኩሎም፣ ምስተን ኩሎም ዝሓመሙ፣ ምስተን ኩሎም ኣብ ቤት ማእሰርትን ኣብ ጸቢብን ዘለዉ፣ ምስ ኩሎም ህዝበ ክርስቲያን፣ ሎሚ ኩሉ ሳዕ ንዘለኣለም ዓለም። ቅዱስ ቅዱስ ኃያል ቅዱስ ሕያው ዘይሞት ማርያም ቅድስት ድንግል ተሳሃለነ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሳሃለነ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተንሥአ እሙታን አመ ሣልስት ዕለት ዐርገ በስብሐት ውስተ ሰማያት ወነበረ በየማነ አቡሁ ዳግመ ይመጽእ በስብሐት ይኰንን ሕያዋነ ወሙታነ ተሳሃለነ እግዚኦ። ስብሐት ለአብ፣ ስብሐት ለወልድ፣ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን። ለይኩን ለይኩን ቅዱስ ሥሉስ ሕያው ጸጋሁ ለእግዚአብሔር የሀሉ ምስለ ኩልክሙ። አእኩትዎ ለአምላክነ። መድሕን ነፍስና ንዝኾንካ ንዘይትልወጥ ንዓኻ ናብ መሰረት ጥበብናን ዓቃብ ኣልባብናን ዓይኒ ልብናን ዘብራህኻልና ጸልማት ሕሊናና ኣርሒቕካ ብናትካ ኣእምሮ ዝኸለልካና ንስኻ ኢኻ። ነቲ ንጥፍኣት ዝተወፈየ ናይ ጥንቲ ሰብ ብመስቀል ወድኻ ኣድሓንካዮ። ብዘይጠፍእ ሓደ ስሕተታት ጠፍአ። ብትእዛዝካ ድማ ስሕተታት ጠፍአ። ነቲ ዝጠፍአ ደለኻዮ፣ ብሞት ወድኻ እውን ተበጀኻዮ። ኦ ጎይታ፣ ምእንቲ እዚ ንሕና ባሮትካ ነመስግነካ ኣለና። ንሴፍሓከ እግዚኦ። ኦ ጎይታ፣ ንውድሰካ ኣለና። ሊቃነ መላእክት ብዘየቋርጽ ምስጋና ማህሌት ኩሉ ሰዓት ዘመስግኑኻ ኢኻ፣ ኦ ጎይታ። እዛ ኣጋእዝቲ ብኣኮቴትን ብማህሌትን ኩሉ ሰዓት ዘመስግኑኻ ናይ ክብሪ ምስጋና እዩ። ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምብጻሕን ዝለኣኸካ ኢኻ። ዓለም ከይተፈጥረ ምሳኻ ህልው ዝኾነ፣ እወ፣ እቲ ባህሪ ሰብ ንምድሓን ብስጋ ዝተገልጸ ቃል ካብ ኣርዑተ ሓጢኣት ሓራ ዘውጽኣና ወድኻን ፍቁርካን ጎይታና ኢየሱስ ክርስቶስ። ስለዚ ጎይታ ንሕና ባሮትካ ንውድሰካ ኣለና። ንዌድሰከ እግዚኦ። ኦ ወሃቢ ህይወት ጎይታ፣ ንዓኻ ካብ መዓሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና። ነፍሲ ትሑታት ዝርኢ፣ ንጭኑቕ መንፈስ ሸለል ዘይበለ፣ ነቶም ዝተሰዱ ዝቕበሎምን ዝረድኦምን፣ ነቶም ኣብ ረግረግ ሓጢኣት ተዋሒጦም ዝሳቐዩ መድሓኒ፣ ንጥሙያት ዝሓሊ፣ ንግፉዓት ዝብቀለሎም፣ ዓርኪ ምእመናን፣ ንጻድቃን ዝምስክረሎም፣ ንንጹሃን መሕደሪኦም፣ ብጽድቂ ንዝጽውዕዎ ሰማዒ፣ ንመበለት ከዳኒ፣ ንዘኽታማት ዝኣሊ፣ ነታ ምዕራፍ ምስጋና እምነትን ጉባኤ መንፈስን ሃብቲ ጸጋን ሓይልን ክትከውን ዝተኸላ ቤተ ክርስቲያን ቅኑዕ መራሒ ዝህብ፣ ኦ ጎይታ፣ ከየዕረፍና ኩሉ ሳዕ ንኣኻ እናወደስና ብኡ ኣምሳል መንግስትኻ ብልባትና ንፈልጥ ኣለና። ብኣኻን ብፍቑር ወድኻን ጎይታና ኢየሱስ ክርስቶስ ብኡ ምስጋናን ጽንዓትን ዘለካ ሎምን ኩሉ ሳዕ ንዘለኣለም ዓለም። በእንቲአከ ወበእንተ ፍቁር ወልድከ እግዚእነ ኢየሱስ ዘቦቱ ለከ ስብሐት ለዓለመ ዓለም። ስብሐት ለአብ ለዘአንቅሐነ እምክቡድ ንዋም፣ ስብሐት ለወልድ ለዘፈወሰነ እምጽኑዕ ሕማም፣ ስብሐት ለመንፈስ ቅዱስ ለዘሐወጸነ እምአርያም። በኪዳነ ቃሉ በሥሉስ አካሉ አማኑኤል ስሙ ማርያም ወላዲቱ መሓሪ ኣምላኽ ይምሓረና፣ ይቕረ በሃሊ ኣምላኽ ይቕረ ይበለልና፣ ሰላም ከም ዘውዓለ ሰላም የሕድረና። ኦ ጎይታ፣ ጉስነትካ የዕዝዘልና፣ ሕማምና ፈውስ፣ ድኻምና በርትዕ፣ ጎደሎና መልእ፣ ካብ ፍቓድካ ወፂና ብፍቓድና ዝኸድናዮ ኩሉ ይቕረ በሃሊ ኢኻ እሞ ይቕረ እና እግዚኣብሔር ኣምላኽና ብዘይካኻ ካልእ ንፈልጦ የብልናን እሞ ጥሪትካ ግበረና። ኦ ጎይታ፣ ነዚ ኣብ ዓለምና ኣንጸላልዩ ዘሎ ሕማምን መከራን ንስኻ ጥራይ ኢኻ ክትኣልዮ ትኽእል እሞ ናባኻ ንጠርዕ፣ ናባኻ ነእዊ፣ ናባኻ ንምህለል ኣለና። ኦ እግዚኣብሔር ኣምላኽና፣ እዚ ናይ ፈተና ሰዓት ከተሕጽረልና ንልምነካ ኣለና። ብዘይካኻ ከኣልን መሓርን ዋላ ሓደ ከም ዘየሎ ኣብዛ ሰዓት እዚኣ ኩልና ፈሊጥና ኣለና እሞ እግዚኣብሔር ኣምላኽና ናባኻ ዝጥምታ ኣዒንቲ፣ ናባኻ ዝሰምዓ የእዛን ናይ መንፈስ ዓድለና፣ ምስትውዓልካ ሃበና እግዚኣብሔር ኣምላኽና፣ ኣብ ከኣልነትካ፣ ኣብ መሓርነትካ፣ ኣብቲ ርህሩህ ባህሪኻ ክንዕቆብ፣ ሰላምን ዕረፍትን ህይወትን ክኾነልና ድማ እግዚኣብሔር ኣምላኽና ነዚ ምስትውዓልካ ዓድለና። ኦ ጎይታ፣ ነቶም ኩሎም ሓሚሞም ዘለዉ መሓሮም፣ ኢድካ ምሕረት ዘርግሕ። ነቶም ዝዓረፉ መንግስትኻ ኣውርሶም፣ ንዝሓዘኑ መጸናንዒ መንፈስካ ስደደሎም። እግዚኣብሔር ኣምላኽና ነቶም ኣብ ፈቐዶ ቤት ማእሰርቲ ንዘለዉ ኣብ ኩሉ ዓለም ናብ ሃገርናን ድማ እግዚኣብሔር ኣምላኽና መቓውሕ ሰንሰለቶም በቲኽካ ሓራ ኣውጽኣዮም። ኦ ጎይታ፣ ንስኻ ጥራይ ኢኻ ክትዝንኖም ትኽእል እሞ ነቶም ኩሎም እሕ እናበሉ ዘለዉ ቤተሰባት ድማ እግዚኣብሔር ኣምላኽና ረድኤትካ ከተፍስሰሎም ምጽንናዕካ ክትቦም ንልምነካ ኣለና። ኦ ጎይታ፣ ኩሉ ብኩሉ ጉስነትካ ኣይተቋርጸና። ብጸሎት ኣዴና ቅድስት ድንግል ማርያም፣ ኩሎም ቅዱሳን መላእኽትን ኣማላድነትን ተራዳእነት ኩሎም ቅዱሳንካን ኣይትፈለየና። ኦ ጎይታ፣ ካብ ፍጥረት ዓለም ጀሚሮም ምስቶም ዘስመሩኻ ኣብቲ ናይ ድሕነት ደንበኻ ንዝኣተዉ ምስኣቶም ብጸሎቶም ጸንብረና። ከምቲ ንሃዋርያት ዝመሃርካዮም ጸሎት፣ ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ብስጋኺ ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ። ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ብዝሒ ደስ ይበልኪ። ሓጢኣትና ክሓድገልና ናብ ፍቑር ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። እግዚኣብሔር ኣምላኽና ተመስገን እዩ። ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ ኣሜን። ክቡራን ህዝበ እግዚኣብሔር ኣብ ዘዘለኹሞ ከመይ ኣለኹም? ከመይ ቀኒኹም? ከመይ ውዒልኩም? እግዚኣብሔር ኣምላኽና ቅዱስ ፍቓዱ ኮይኑ ካብዚ ስለዚ እውን ነመስግኖ፣ ግን ካብዚ ብመራኸቢ ብዙሃን ከም ልማድና፣ ከም ስርዓትና፣ ከም እምነትና ኣብቲ ቅዱስ ቦቱ ብሓባር ተጋቢእና፣ ገጽ ንገጽ እናተረኣኣና፣ ድምጽና እናተሰማማዕና፣ ድምጺ ኣምላኽና እናሰማዕና እነመስግነሉ ሰዓት ይሃበና እግዚኣብሔር ኣምላኽና። ኣዝያ ዘብጽሓና ክብርን ምስጋናን ንዑ ይኹን። እንሆ ንሱ ፈቒድዎ፣ ሕጂ እውን ብኸምዚ ክንራኸብ ኣኽኢልና እዩ እሞ፣ ስለዚ እውን ነመስግኖ። ነዚ ኣብ ዓለምና ኣንጸላልዩ ዘሎ ሓደጋ ኸኣ፣ ኣብ መዓልቲ ሕማቕ ዜና እምበር ጥዑም ዜና ዘይትሰምዓሉ፣ እናኸፍአ ዝኸይድ እምበር እናረሃወ ዘይከይድ፣ ምኽንያቱ ኢዱ ኢድ ምሕረት ስለ ዘይዘርግሐ ጎይታ ንለምኖ እሞ ኢድካ ኢድ ምሕረት ዘርግሕ። ንዓኻ ጥራይ ከም ዝከኣለካ ፈሊጣ ኣላ እሞ ጎይታ፣ ከም ቀደምካ ከም ባህሪኻ ኣይትጨክነልና፣ ራህርሃልና ኢልና ናብ እግዚኣብሔር ኣምላኽና ንቕረብ ንለምኖ። ሎሚ ግን ንሕና ህይወትና ናይ ፈተና ሰዓት እሞ ኣብ ተስፋ ምቑራጽ፣ ኣብ ቀቢጸ ተስፋ ከይንህሉ፣ ንድሕሪት ከይንምለስ ካብዛ ዝተነበትልና ወንጌል ንእሽተይ ሓንቲ ቃል ክብል እየ እሞ ኣስፍሕ ኣቢሉ ክምህረና ምእንቲ ናብ መምህር ሰመርኣብ ከሕልፈኩም እየ። ንሳ እንታይ እያ? እቲ ቅድሚ ስቕለቱ ምስኣቶም እናተመላለሰ እንከሎ ዝነግሮም ዝነበረ ክኸውን ምዃኑ፣ ብድሕሪ እቲ ጸልማት ሰዓት፣ ድሕሪ እቲ ናይ ስቕለትን ሞትን ናይ ጎይታ ዓወትን ትንሳኤን ብስራትን ህይወትን ከም ዘሎ ተነጊርዎም ክነሱስ፣ ነዚ ረሲዖሞ እዮም ንድሕሪት ካብታ ምድሪ ተስፋ ኣብኣ ክጸንሑ ዝኣዘዞም ወፂኦምሲ ናብ ኤማሁስ ክኸዱ ተስፋ ቆሪጾም። ንሕናስ ተስፋ ንገብር ኔርና ትብል ቃል ኣዝያ ቀታሊት እያ። ብግብርን ብቃልን እሙን ነይሩ ንእስራኤልን ንኹሉ ዓለምን ድሕነት ክገብር ኢልና ተስፋ ንገብረሉ ዝነበርና ኔርና እምበር ሕጂ የለሃን ማለት እዩ። ኣምላኽና መሓሪ ምዃኑ፣ ኣምላኽና ኩሉ ዝኽእል ምዃኑ፣ ኣምላኽና ንዕረፍቲ ጾርና ዝጸውር፣ ንሰላምና በጃና ዝሓልፍ፣ መንፈሱ ዝህበና፣ ሰላመይ ይሓድገልኩም ዝብለና ኣምላኽ ምዃኑ ከይንርስዖ በዛ ሰዓት እዚኣ ነቲ ናይ ተስፋ ቃላቱ፣ ነቲ ናይ ድሕነት ቃላቱ ሰሚዕና ኣብታ ጽንሑ ዝበለና ክንጸንሕ። እዛ ሰዓት እዚኣ እንታይ ኮይና ኣላ? ኩሉ ከምዚ ትርእይዎ ኣብ ገገዛኻ ኾንካ፣ ኣብ ገዛ ኾንካ ግን ምድቃስ ምትሳእ ክትከውን የብላን። እንታይ ደኣ ንግሆ ደቂስና እንተሲእና ኣምላኽና ተዘከረና፣ ንስኻ ረዳኢ ኢኻ፣ መጀመርታን መወዳእታን እትፈልጦ ንስኻ ጥራይ ኢኻ። ነዚ ኸኣ የሕጽረልና እዚ ናይ ፈተና ሰዓት። ባሮትካ ከይንሕለል፣ ተስፋ ከይንቆርጽ፣ ከይንወድቕ፣ ከይንስበረካ፣ ዘይንኽእሎ ጾር ኣየሰክመናን እዩ እሞ፣ ኣቱም እትጽዕሩ ጾር ዝኸበደኩም ግን እንታይ ኢሉ? ናባይ ንዑ ከዕርፈኩም። እዚ ናይ ወቐሳ ቃል እዚ ከይንሰምዖ ክንጥንቀቕ ኣለና። ኣቱም ዓያሹ ነቢያት፣ መጻሕፍቲ ሙሴን ነቢያትን ብዝበልዎ ቃል ንምስማዕ ልቦም ዝደንጎየ ከይንበሃል። ኣምላኽና መሓሪ እዩ። ኣምላኽና ኣብ ቦትኡ እዩ ዘሎ። ኣምላኽ እንተሊኻ ዝብል ቃል ካብ ህይወትና ክወጽእ የብሉን። ኣሎ ኣብ ቦትኡ። ኣምላኽ ይኽእል እዩ ክምሕረና፣ ፍቓዱ እንተኾይኑ ፍቓድካ ይኹን ንበሎ እሞ እግዚኣብሔር ኣምላኽና ስለ ቃሉ ገነ ይኹን። ከምቲ ኣብ መወዳእታ ንዓ ግድን ምሳና እቶ ኢሎም ዓዲሞሞ እሞ የዒንቶም ዝኸፈተሎም፣ ሎሚ እውን ንሕና የዒንትና ይኽፈተልና። ንዓ ምሳና ኩን። ኣብዛ ናይ ፈተና ሰዓት ብዘይካኻ ከሳግረና ዝኽእል የለን። ነዚ ጸልሚትና ዘሎ ሕልናን ኩሉ ንስኻ ጥራይ ኢኻ ክተብርሃልና ትኽእል እሞ ምሳና ኩን ንበሎ። እግዚኣብሔር ኣምላኽና ስለ ቃሉ ተመስገነ ይኹን። ፈውሰ ምሕረት የውርደልና። እግዚኣብሔር ኣምላኽና ምስ ኩልና ይኹን። ክብሪ ምስጋናና ኣምላኽ ይኹን። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ስድራ እግዚኣብሔር ከመይ ውዒልኩም? እግዚኣብሔር ይመስገን። ርኅሩኅ ፈጣሪና ብደሓን ድራር ዕለት ዝኾነ ጸሎተ ሰርክ ክንሳተፍ ዝፈቐደልና ልዑለ ባህሪ ፈጣሪና ናይ ባህሪ ምስጋና ይብጽሓዮ። ኣሜን። ኩልኹም ነዚ ኣገልግሎት ቅድስት ቤተ ክርስቲያን ኣብ ገዛኹም ኮንኩም ትከታተሉ ዘለኹም ስድራ እግዚኣብሔር ንሰምዖ ቃል 30ን 60ን 100 ሰናይ ፍረ የፍርየልና። ኣሜን። በዚ ሰዓት እዚ ንኩልኹም ኣብ ሕማም ንዘለኹም ፈዋሲ ድውያን እግዚኣብሔር ፈውሰ ምሕረት የውርደልኩም። ኣሜን። በዚ ሰዓት እዚ ኣብ ጸበባን ኣብ ሽግርን ንዘለኹም እግዚኣብሔር ራህዋን ዕረፍትን ምጽንናዕን ይሃብኩም። ኣሜን። ንኩሎም እቶም ኣብ ጨንቅን ኣብ መቑሕን ዘለዉ ኸኣ ናይ ሓርነትን ናይ ናጽነትን ኣምላኽና ሓራን ናጻን ይበሎም። ንኹሎም እቶም ብሞት ስጋ ዝተፈልዩና ዘለኣለማዊ ዕረፍቲ ገነት መንግስተ ሰማያት የውርሰልና። ንዓና ኸኣ በዚ እዋን እዚ ከምቲ ኣቦና ክገልጹልና ዝጸንሑ ተስፋ ንገብር ነይርና እናበሉ ተስፍኦም ኣብ ተጸንቀቐሉ ግዜ እዩ ማእኸሎም ተረኺቡሎም። ስለዚ ኣብ ቤተ ክርስቲያንና ኣምላከ ነዳያን ረዳኤ ምንዱባን፣ ኣምላኽ ድኻታት ነቶም ዝተሸገሩ ትረድእ፣ ንሕና ኀቤከ ተማሕፀነ። ኣምላከ ነዳያን ወተስፋ ቅቡፃን፣ ነቶም ተስፋ ዝቐበጹ ተስፋ ትኸውን። ኣምላኽ ነዳያን ንዓኻ ናባኻ ተወከልና፣ ነቶም ዝሓዘኑ ትናዝዝ ናባኻ ተወከልና እናበለት ጸሎት ሰሪዓቶ። እሞ ተስፋና ምሉእ ክኸውን እግዚኣብሔር ይደግፈና። እታ ናይ መወዳእታ ዛዛሚት ኣቦና ዝጠቐስዋ ኣዒንቶም ተኸፍተሎም እሞ ኣለለይዎ። ወንጌል ሉቃስ 24 ቁጽሪ 31፣ ኣዒንቶም ተኸፍታ እሞ ኣለለይዎ። እግዚኣብሔር ካባና ዝደልዮ ዘሎ ኣዒንቲ ልቦናና ክኽፈት እሞ ፈጣሪና ከነለሊ፣ ኣዒንቲ ልቦናና ክኽፈት እሞ ድኻምና ከነለሊ፣ ኣዒንቲ ልቦናና ክኽፈት እሞ ሓጢኣትና ከነለሊ ንምንዛዝ ክጥዕመና፣ ኣዒንቲ ልቦናና ክኽፈት እሞ እቲ ዝሓለፍናዮ መገዲ ንፈጣሪና ዘይሕጉስ ንዓና ዘይረብሕ መገዲ ንዑ ዳግማይ ከነዕርዮ፣ ኣዒንቲ ልቦናኦም ከፈተሎም እሞ ኣለለይዎ። ኣዒንቲ ልቦናና ይኽፈተልና። ናብቲ ዝጠቕመና ከነልያዊና ከነደሊ ኣለሊ። እዚ ከመይ ኢሉ ኮይኑሎም? ናብ ኤማሁስ ክኸዱ ከለዉ ክልተ እዮም፣ ሓደ ቀለዮጳ እዩ፣ እቲ ሓደ ኸኣ ሉቃስ ወንጌላዊ እዩ። ስለምንታይ ደኣ ዘይተጠቕሰ እንተ ደኣ ኢልና፣ እቶም ናይ እግዚኣብሔር ሰባት ኣነን ንዓይን ዝብል ኣብ ሕሊንኦም ኣውፂኦሞ እዮም እዩ። ስለዚ ኩሉ ግብረ ሃዋርያት ክፅሕፈልና ነይርና እናበለ ይፅሕፍ ማለት እዩ። እዚ ኸኣ ካብ መንፈስ ቅዱስ ዝተምሃርዎ ናይቶም ቅዱሳን ስራሕ እዩ። ዮሃንስ እቲ ጎይታ ዘፍቅሮ ወደ መዝሙር እንዳበለ እምበር ኣብ ወንጌሉ ሓንቲ ግዜ እውን ሽሙ ኣይጠቐሰን። ሃዋርያ ጳውሎስ ሳልሳይ ሰማይ በፂሑ ምስ በፅሐ ኣነ ሳልሳይ ሰማይ በፂሐ ነቲ ኣነ ዝብል ቃል ከይብል ምእንቲ ሓደ ሰብኣይ ሳልሳይ ሰማይ ገነት ከም ዝበፅሐ እዩ። ስለዚ ኣነን ንዓይን ዝብል እዩ ንዓለምና ዘሸግር ዘሎ እሞ ኣነን ንዓይን ገዲፍና ኣምላኸይን ንኣምላኽናን ክንብል እግዚኣብሔር ይደግፈና። ክኸዱ ከለዉ እቲ መገዲ ብዛዕባ እቲ ኣብ ቀራንዮ ዝተፈጸመ ውዕለት ይዛረቡ ነይሮም። ብዛዕባ ካልእ ዕላል ኣይተዛረቡን፣ ዘይጠቅም ዕላል ኣይተዛረቡን። ብዛዕባ እቲ ኣብ ኢየሩሳሌም ኣብ ቀራንዮ ዝተፈጸመ ምድሓን ይዘራረቡ ነይሮም። ኣብ ሕጊ ሙሴ ኣብ ዘዳግም ምዕራፍ 6 ከኣ እመሂ እንዘ ትነቅህ ወእመሂ እንዘ ትነውም ወእመሂ እንዘ ትሃውር ወእመሂ እንዘ ትቀውም ኢትርሳዕ ተዘክሮተ ስመ እግዚኣብሔር ኣምላክከ። ክትከይድ ኮለኻ ኮነ ኮፍ ክትብል፣ ክትድቅስ ኮለኻ ኮነ ክትስእ ስም እግዚኣብሔር ኣምላኽካ ኣይትረስዕ ዝብል ተጻሒፉ ኣሎ። ካብኡ ጀሚሩ ኣብ መዝሙር ዳዊት ምዕራፍ 1 ንሕጊ እግዚኣብሔር ለይትን መዓልትን ዝመራምሮ እዩ። ስለዚ ብዛዕባ ቃሉ ይዘራረቡ ስለ ዝነበሩ ኣብ ማእኸሎም ተረኺቡሎም። ሕያው ቃሉ ክልተ ወይ ሰለስተ ብስመይ እንተተኣከብኩም በቲ ትልምንዎ ኸዓ እንተሓበርኩም ኣብ ማእኸልኩም ኣለኹ ኢልና እዩ። ኣበሳናን ድኻምናን ንፈልጦ እኳ እንተኾንና ስለቲ ዝመሓለል ቅዱስ ኪዳን ኢሉ ኣብ ማእኸልና ከም ዘሎ ንኣምን። ኣብ ማእኸሎም ተረኺቡ ከም ዘይፈልጥ ኮይኑ እንታይ ደኣ ትብሉ ኣለኹም እዩ። ስለዚ ንሳቶም እቲ ውሽጦም ዘሎ ኩሉ ነገርዎ እዩ። ምስኣቶም እንዳዕለለ ኣብቲ ዓዶም በፅሐ እሞ ከም ዝሓልፍ መሰለ እዩ። እግዚኣብሔር ነስተውዕለሉ። ከም ዝሓልፍ መሰለ። ክሓልፍ ኢሉ ይኮነን መፅዩ፣ ግን ከም ዝሓልፍ መሰለ። ናቶም ሰናይ ፍቓድ ደልዩ፣ ናቶም ተቐባልነት ጋሻ ደልዩ ፍቓዶም ክኾነሉ ከም ዝሓልፍ መሰለ። ሎሚ ብኣይን ብኣኹምን ከም ዝሓልፍ ይመስል ኣሎ መድሓኒና እዩ። ስለዚ እንታይ እዮም ኢሎሞ? ፀሓይ ዓሪባ መሬት ከዓ መሲኡ እሞ ብግዲ ምሳና ሕደር። ህዝበ እግዚኣብሔር ደጋጊምና ኣስተንትን ነብሎ እሞ ደጋጊምና ነሞግስዓዮ እሞ እዘን እንስሳታት እግዚኣብሔር ዝዓደሎን ብተፈጥሮ መጉስዕ ዝበሃል ስርዓተ መሕቀቕ ኣሎ፣ መግቢ ኣለወን። ነቲ ዘድልየን ዝጠቕመን የሕቂቐን ንውሽጢ ከእትዎ፣ ነቲ ዘየድልየን ነገር ከዓ ጉሒፈን ብመጉስዕ ንደገ ክጉሕፍኦ እዚ ጸጋ እዚ ኣለወን። ንዓና ከዓ ነቲ ዝጠቐምና ኣስተንቲንና ክንውሕጦ፣ ነቲ ዘይጠቕመና ከዓ ቱፍ ክንብሎ እግዚኣብሔር ሰሪዑልና ኣሎ። እንታይ እዮም ኢሎሞ? መሬት ዓሪቡ እዩ፣ ፀሓይ ዓሪባ እያ መሬት መሲኡ እሞ ብኣና ይትሕለፍ ብግዲ። ስለዚ መሬት ዓሪቡ እዩ፣ ጉዳይና ዓሪቡ እዩ፣ መደባትና ኩሉ ይፈርስ ኣሎ። ንሕና ዝሓንፀፅናዮ፣ ንሕና ዝመደብናዮ ናይዚ ዓመት ናይዚ ግዜ እዚ ስራሕቲ ኩሉ ይዓኒ ኣሎ፣ ህይወትና ይዓኒ ኣሎ እሞ ወኣምላኽ መሬት ይዓርብ ኣሎ፣ ዕድሜና ይውዳእ ኣሎ እሞ ሎሚ ብግድና ብውሽጥና ክትሓልፍ፣ ብገዛና ክትሓልፍ፣ ብዓድና ክትሓልፍ፣ ብዓለምና ክትሓልፍ ግዲ ክንብሎ እግዚኣብሔር ይደሊ ኣሎ ሕጂ። ስለዚ እግዚኣብሔር መስገን ግዲ ምስ በልዎ ምስኣቶም ኣብ መኣዲ ተቐመጠ እዩ። ከም ታራ ጋሻ ኮይኑ ኣብ ማእኸሎም ተቐመጠ እሞ መግቢ ኣልዒሉ ባሪኹ ቆሪሱ ሃቦም። ሽዑ ኣዒንቶም ተኸፍታ እሞ ኣለለይዎ። ሎሚ ኣዒንቲ ልቦናና ይኽፈተልና እግዚኣብሔር። ምልላይ ዓቢ ነገር እዩ። እተን ሕያዎት ኣባጊዕ ወንጌላዊ ቅዱስ ዮሃንስ ኣብ ምዕራፍ 10 ባህሪ ናይተን ቅዱሳን ኣባጊዕ ክገልጽ ከሎ እንታይ ኢሉ ኣሎ? ድምፂ ናይቲ ተኹላ የለልያ እሞ ካብኡ ይገልባ እዩ። ምህዳም ጥራይ ኣይኮነን፣ ምርሓቕ ጥራይ ኣይኮነን። ግልባ፣ እቶም ብዛዕባ እንስሳ ተመክሮ ዘለኩም ምግላብ እንታይ ምዃኑ ትፈልጡ ኢኹም ኣጸቢቕኩም። ድምፂ እቲ ተኹላ የለልያ እሞ ካብኡ ይገልባ። ድምፂ እቲ ሕያዋይ ጓሳ ይሰምዓ እሞ ይስዕብኦ። ሎሚ ኣዒንቲ ልቦናና ክኽፈት ንፈጣሪና ከነለልዮ እንተኾይኑ ክልተ ነገር የድልየና እዩ። ድምፂ ሰይጣን ከነለሊ እሞ ከምቲ ያዕቆብ ሃዋርያ ዝበለና ካብኡ ክንርሕቕ፣ ካብኡ ክንሃድም እዩ። ጽልኢ ናይ ሰይጣን እዩ። ሓሜት ናይ ሰይጣን እዩ። ስስዕቲ ናይ ሰይጣን እዩ። ብጻይካ ምጉዳእ ናይ ሰይጣን እዩ። ኩሉ እቲ ስራሕ ሰይጣን ኣለሊኻ ምንጻግ ማለት እዩ። እቲ ድምፂ ተኹላ የለልያ እሞ ካብኡ ይሃድማ፣ ነቲ ሕያዋይ ጓሳ ኸዓ ድምፁ የለልያ እሞ ይስዕብኦ። ኣዒንቶም ተኸፍታ እሞ ኣለለይዎ እዩ። ሎሚ ዝጠቕመና ኸነለሊ፣ ሎሚ ድምፂ ፈጣሪና ኸነለሊ፣ ሎሚ ድምፂ ንስሓን ድምፂ ተስፋን ከነለሊ፣ ሎሚ ድምፂ ሓቂ ኸነለሊ እግዚኣብሔር ነዚ ይጽዋዓና ኣሎ። ኣብ ራእይ ዮሃንስ ነቲ ዓይኑ ዓይሩ ዝነበረ ካባይ ኩሕሊ ውሰድ እሞ ዓይንኻ ተኳሓል ሽዑ ክትርኢ ኢኻ እዩ። ዓቢ ምስጢር ዘለዎ ኣርእስቲ እዩ።